예.
ወኪሩቤል ኡራኤል ወሩፋኤል ሶርያል ወፋኑ አብሪል ወራጉኤል ወሳሙኤል ወሰላም ለቅዳሴክ ትጓነ ሰማይ ዝክሮነ በጸሎትክ ሰላም ለክ ሚካኤል ገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑ አብኒን ወራጉኤል ወሳሙኤል ሊቃናተ ዘሰማያዊት ማይፈድ በተበጎ ቀርባ ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑ አብኒን ወራጉኤል ወሳሙኤል ወሰላም ለቅዳሴክ ከመትከውነ ተማይፀን ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕ መላእክተ ሰማይ ሳሉ ለነ አስተምሩ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይቲከ ዲለሰብእሳ አሐዱ እምይባርክ ወለቃል እዞዝ ዲበ እዝጋነ ብእደን በእንተ ሥጋሁ ነበልባለ ሰነከል ሰላም ለክ ንስረ እሳት ዘራማ ማልየታ ሚካኤል ማሪረ ዜማ ረድዮት ከዲቤሲማ ለማይበረነ ከዋለሃ እቀወፍስማ እመራደንኪ ባዝንን ወግን ለሚካኤል ዘነድ ሱራሁ ይትከሃን ወትረ በበምስዋይሁ እምቅዱሳን አዶለ ይተጉ ሐዋዝ ባርያም መሃልዮ ነጎድጓድ ስብሐት ግሩመ ይደምጽ ጉህናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋዝ ቀርነ መንግሥቱ ሞገሰ ክብሩ ሚካኤል ለተላፊኖስ ባይል አልቦ ዘይትማሰልከ በልማደ ምሕረት ወሳድ እንበለ ባቲታ እትከ ማርያም ድንግል ለመላእክት ዘራማይ ላለምልዕተ ጸጋ ማርያም
ወለስግ ወልዳ ነባቤሳ ንዌጥን ዝክረ ወድሰታ ለመንፈሳዊ ትርብ ዘመናልሁ እምከናፍሬሃ ወዛሊት ተጸውረ በማሕፀና እሳት ዘቆርየ ወሕያዋያነድ ማይጸንቺ እግዝእትየ ማርያም ይከብር ምስቢት ጽርሐ ዘላይሉ እምክሩቤል ትርቤተ አብርሃዋ መስተተጾረ ዘይሰወር መለኮት አግመረ ዘይግበመር እሳተ እንተ አስዮ ለእግዚአብሔር አሐተ በእንተ ኩሉ ዘገብረ ሊተ ረሲእነሙ አስምሮ ግብተ ማርያም እግዝእትየ ዘምየኪ እሳት ድኅረ በጽሐ ልሳኖ ዘለችየተ ሰላም ለአፉኪ አፈ በረከት ትሩፍ ወአንቀጸ ቅዱስ መጽሐፍ አማይጸነኒ ማርያም በኪዳንኪ ይዛፈር ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትበተን ወይታተማ ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ መሰረተ ሕይወት ማርያም ወልደ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትባረክ ስሙ ኪያኪ ሰናይተ
በእንተ ማርያም ወላዲትከ ወበእንተ ዮሐንስ መጥምቅ ወበእንተ ኩሎሙ ቅዱሳኒከ ርዳነ ወትረ በኃይለ መስቀል ኢታስታፍረነ እግዚኦ በቅድመ
እንተ
መስቀል ኃይልን መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክህዱ ንነሰ አመን ወላመነ በኃይለ መስቀሉ ድህነ ሰላም ለዝክረ ስምከ ዘይረከብ ወተፍጻሜት መላእክተ ሰማይ ወምድር ለመድር ስብሐት መድኃኔዓለም ተወከፍ እንዳቅረብ ኩነሲተ ዘሰተ ከንቲአነ ከርቤ ወሐሞተ በሞተ ዚአከ ከመ ትግድል ሞተ ለተወክፎ ስቃይ ዛጽነነ ወለርእስ ከሰላም ከመይቤዙ ኪያነ መድኃኔዓለም ክርስቶስ በዚህ ኮንከ ሕፃነ ወደንገጸ በከየ ወሐዘነ ከይሲ ዛሳታን ለሔዋን እምነ ሰላም ለገጽከ ዘይቀትል በድንጋጼ ዘምስለ ቀራንብት ክልኤ ልወዋማጼ መድኃኔዓለም ዘኮንከ ባሕረ ኃጢአት ገሳጼ አድኅነኒ በኪዳንከ እምእቶነ እሳት ወእጽ መልሳኑ በሊ ወስሑ ለማይጼ ሰላም ለአዕይንቲከ ወለእዝንከ ሰማይ እንዘ ላዕለ ችሩብ ትነብር ወከርሰ ቀላያት መድኃኔዓለም ክርስቶስ ነፍሰ ዚአያቴ አኮኑ እግዚአብሔር መዋዕል ዘጣበቅ ወልሳይረ ወባሕረታዊ ሰላም ለመላቲቅ ለተወክፎ ስቃይ ዛጽነን ወላይናፊከ ሰላም ዘያስተፌሳ ህሊና መድኃኔዓለም ዘቆምከ ባውልከያባዋና ቤዝወኒ በመስቀልከ በከመ ሰማዕኮ ዜና ምንተ ይበቋከ ዘዚአየ ሙስና ሰላም ለከ ናፍሪከ ወለአፉከ ዘጥመ ከመ ወይን ከራሚ ምረረ ሐሞት ፍጹመ መድኃኔዓለም ክርስቶስ ዘትገብር መምህረ ተማኅፀንኮ በኪዳንከ ኢታስማኒ መርገም አመ በዳሪት ዕለት ትመጽእ ዳግመ ሰላም ለቃልከ በዲበ መስቀል ዘከላ ወለስንፋስከ ቱም ጊዜ ሰቀሉ ቃሚሃ መድኃኔዓለም ስረይ ኃጢአቴ ብዙ ወኢታማስና ለነፍስየ እጸንዓ ከጸኒዕ እምድረ በላይ ሥጋከ ንጹሕ ሰላም ለጉርየከ ክቡር ወልዑል ወለክሳድከ አይሁድ ዘሳቡ ወበሃብለ መድኃኔዓለም ክርስቶስ በቀራንዮ ስቁል መለኒ ማርኮከ በእንተ ማርያም ድንግል እስመ ኄር አልቦ እንበሌከ ቃል ሰላም ለመታክፍቲክ እለ ጾራ
መስቀል ወለዝባን ከክቡር በዘባነ ኪሩብ ዘተለለ መድኃኔዓለም ክርስቶስ ዘይታምር በቀለ ተማይፀንኮ በጸድቃኒከ እስመ ወሃብኮ ቃለ ዘጸውዐ ስመክሙ ለህርቤ ሰላም ለእንግዳ ከሐፃውንተ መስቀል ዘሐቀፈ ወለሕፅን ከሰላም ከመይቤዙ አይላፈ መድኃኔዓለም ሀበኒ ለሰብና የመራፈ አስራረ ነፍስ እለ ይጻረሩ ኒዘርም በአራተ ቤታ ለሲኦል ይኩኑ መንጸፈ ሰላም ለአእዳዊከ በውሒዘደም ጥሙቅ ወለመዝራእትከ ዘይቀትል ጋኔነ ቀትር ወድቅ መድኃኔዓለም ክርስቶስ ፈጻሜ ስንፈት ወጻእክ ጊዜ ተቈልቈለ ደመገቦ ከመብረቅ ዜናከ ተሰማ በአረግ ወሰብ ሰላም ለኩርናእክ ወለእመትከ ማዕድም አመዲበ መስቀል ተሰፋ መንገለ ይምወፅእ እስለከ ክርስቶስ መድኃኔዓለም ከመ ታብአኒ መለገነት ሄዶም ሀበ ደዌ ወአልቦ ሕማም ሰላም ለእራህከ ዘተወክፈ ስቃያ ወለአጻብዕከ አስር ዓለመተ ኩሉ ለሔዋን እምነ ከመ ታስተስርቅ ጌጋያ አንተኑ ክርስቶስ ለነፍሳት ምስጋያ ወአንተኑ መድኃኔዓለም ለዓለም ዛያ ሰላም ለአጽፋረ እዴከ ቅዱሳት ዘበላዕል የሆን ተጽሕፋ ትእዛዛተ ኦሪት ቃላት መድኃኔዓለም ክርስቶስ ትታየኒ ለምን ወፎ ይብልዋ ለነፍስህ በከመ ይቤ ዳዊት እንዘ ስለከ አምላኬ በኩሉ ሰዓት ሰላም ለገቦከ እንተ ያስየስል ትካዜ ወለከርስከ ዘኮነ ሕዙናን ዓለም ናዛዜ መድኃኔዓለም ክርስቶስ ምሕረት ከመለከዜ ቃለ ምሕረትከ ታሰማኒ ለከ አምላኬ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔዓለም ክርስቶስ ሕፃን አረጋዊ እፎ ቀሰሙከ ለነፍሳት ኖላዊ በአብደ ጲላጦስ መስፍን ከመገራላዊ ሰላም ለክልያትከ ክልኤቱ መንገለ ለፌ ወለፌ ከመወርሃጋ እግዚአብሔር አሐዱ ወእግዚአብሔር ሰለስቱ እስመ አንተ ክርስቶስ ለነፍሳት እግዚኦ እግዚኦ ይድፋ በከንቱ ሰላም ለህልናክ ጸዳለ ምስራቅ ወምዕራብ አዲ እምሰማይ ወእስከ ደቡብ መድኃኔዓለም ክርስቶስ ዘትነብር በላዕለ ኪሩብ ዘወረድከ መንገለ ምድር መንገለ ሰማይ ከመ ትበጽሕ ኩሉ ፈቃዶ ለአብ ሰላም
ወለነዋየ ውስጥ ከቅዱስ ለሃት ብእሲ ቅዳሴ ሥጋ ወነብስ መድኃኔ ዓለም አድነኒ እምተስፋነ ዓለም ወባይ እስመ አልቦ እንበሌከ ክርስቶስ በሰማይ ወበምድር በባሕር ወበየብስ ሰላም ለእንብርት ከግብረ መንፈስ ቅዱስ ዛተቦ በመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድነኒ እምተመንቦ ዋባኒ ቤታውከ አመ ይገብር ከብካቦ እስመ እንበሌከ ባዕድ አምራሉ ሰላም ለሐውቄከ ኃይለ አርያም ዘቀነት ወለአውቅያጺከ ሰላም ዜታ ወፅእ ነፍሳተ እግዚአብሔር መድኃኔዓለም አንተ ጊዜ ውረትየ መድኃኒት እስመ ፍኖተ ጽድቅ ለግሙራ ይአምር ምንተ ሰላም ለአብራኪክ ለመቅንዋት ለለብሱ ዘምስለ ጋክሌቶ ውስተ ብሔረ ሞት አመፈለሱ መድኃኔዓለም ክርስቶስ ቃለዚያ ከዘየሱ ናና እግዚእ ከማቤየ ታንሱ እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮናክ ፈጻሜ ፍቅር ወሰላም ዘወረድ ከታሕተ ለቤዝወ ኩሉ ዓለም መድኃኔዓለም ክርስቶስ ኃይላርያ እፎ አሐዙከ ጻማ ወሕማም በፀዊረ መስቀል ክቡር ከመገብ እፎ
ኩሉ አምላክ ቃል ዋህድ ላቡ አሰራየ ገሃደ በስጋ እምቅድስት ድንግል ወልደ አምላክ ከመ ይቤዙ ውሉደ ሰብእ እንዘ እግዚአብሔር ውእቱ ሰብአ ኮነ ወተሰቅለ ከመ ያድኅነነ
ቶ
ከመ ሰላም ለመከ የድከ በቅትረተ ሐጺን ልኩ እንዘ አልቦ አበሳ ወጀጋይ ግባር የመላእክት ወሰብ ማረን ሌሊተ እግዚአብሔር ጊዜ ምጽአት በለተፈዳ ስማልቦ በቅኔከ ከማያት ሰላም ለአሳቢከ ለጻመ ወአፍ ወለአጽፋረ እግርከ ሰላም በፍናይ ባንዘይታ መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ ዘጻመወ በዓለም የሃዩ ለዝልሁ ሰላም ለቆምከ ዛቀም ወባውድ ተጋቢዮሙ ደርገ በቀራንዮ አይሁድ መድኃኔ ዓለም ክርስቶስ ይታመን ለባዕድ ዘስለከ አነ በልሳነ ሥጋ ይኩቡ እስመ አልቦ ዘከማከ በቋይ ዘመድ ሰላም ለመልክከ ዘተጠምቀበ ደሙ ለጻድቃናኮ ለበዛታን መድኃኔ ዓለም ሀቤከ ገይስልኪሰሙ እስመ ሰማይ ኮሂሩተከ በከመ ትቤከ ቀዲሙ በላይ ለመስቀል አባ ስረይሎሙ ሰላም ለጻተ ነፍስከ አመዲ በመስቀል ቆመ ወለበድነ ሥጋ ከምዑፅ እንተ ያጤ ህሙመ መድኃኔ ዓለም ክርስቶስ ከመ ትቤዛ ዓለመ አብያ እግዚእ የፀሐየ ወርህኒ ተመሰለ ደመ ሰላም ለግንዘተ ሥጋክ ዘማዛሁ ጽጌረዳ ወለመቃብሬ ከዘኮነ ለኢየሩሳሌም መድኃኔ ዓለም ክርስቶስ በቅናተ ሰይጣን ዘይሁዳ ሞትከ ወተቀበርከ በመቃብረ ሐዲስ እንግዳ ሀበይ ተቃብሩ ለሔዋን ውሉዳ ሰላም ለትንሣኤ ከትንሣኤ ጻድቃን ዘከሰተ አቀብተ መቃብር አኢላፍ እንበለ ይስምዑ ግብተ መድኃኔ ዓለም ክርስቶስ ዘአሰሰከ ጽልመተ ትቤሎሙ ለአርዳኢከ አርኅቦት ርግዘተ ጓቦየ ትታልተ ሰላም ለትንሣኤክ ከመ ዘንቃህምንዋ መንከራቲሁ ዘኮኑ እንበለ መስፈርት መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእ እምደ ጸላኢ ርጉም ዘስእለካነ ገብርከ ድኩም ሰላም ለዕርገትክ በዘባነ መብረቅ ወነጐድጓድ ከመ ትፈኑ መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ ዘመንግሥት ይቤሎከ ለለዕለቱ ሰማያውያን ነገድ መንግሥቱ ዘላለም ወምኵናኖኒ ለትውልደ ትውልድ ሰላም ለዕርገትክ
ዘፈጸመ ቃሎ ወለምጽአትከ ከዋላ ተያስተጋብ ኩሎ እማነ አቡከ ክርስቶስ በመንበረ ስብሐት ዛሎ አውረድ ከመንፈስ ቅዱስ በአምሳለ ነፋስ ዋውሎ ሶካዲያድ ያዊ ወያሬ ኃይሉ አልቦ እምሰብ ዘከማይ አበሳ ኃጢአት ገባሪ ዋልዎ ዘከማ ከእግዚአብሔር መሐሪ መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገቦከ ኃጢአት የአስስ አመለኮንኖ ዓለም መጽዳሪ አቄርወት ለስብሐታቲከ በሕማም ወበጻዕር በበካይ ወበጋይ መድኃኔ ዓለም ክርስቶስ ዘሰማያት አስተዳሉ ሲሳይየ በገዳም ወደ ዘስለከ ልሳን ገብርከ እዙ አስማአኒ በእዝንከ ወተወከፈኒ በእድየክ ነገረ ሰቀቃው ውጽፍ ለከ መድኃኔ ዓለም ክርስቶስ ባውደጋጦስ በእንቲአነ ከመ ሰብአ ዓለም ኮንክ በእንቲአነ ዘአምላክ ተረዘጎከ ኦ ሊቀ ካህናት ከመ ሰራቂ ወፈያት ውሉደ ራሔል ወልያ አሰሩ ከበድኅሪ ዓለም ክርስቶስ ዘተውህብከ ለሞት በእንቲአነ ረገዙከ በኲናት ለንጹሕ ሥጋከ ከደኖ መሬት ኦ ክርስቶስ ዛቀሙ ከቅድመ ገጽ ጥዋነ ልብ ሀራ እንበለ ሕጸጽ እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወወደዩከ ውስተ ዝርኖት ተማይፀንኩ በጻተ ነፍስክ በጊዜ ተሳቱ ሰዓት ወአማስተዩ ከብሔአ ዘምስላሞ እግዚአብሔር ክርስቶስ ወእግዚአ ኩሉ ፍጥረት አድለቅለቀት ምድር ወተከስቶ ቃብራት እስከ መላከ ሲኦል ፈርሃ ወደንገጸሞ ተዘከረኒ እግዚኦ በመስቀል ከመድህን በከመ ተዘከርኮ ለፈያታዊ ዘየማን መድኃኔ ዓለም ኖላዊ ቀበኒ ከመ ብንተ ዓይን ለብእሲ ህሙ ወለብእሲ ሕዙዝ ናዝዘኒ እግዚኦ ውዳሴከ ወይን ኦ ዘአጸሩከ ሕማመ ዚአነ ዮም በተቀን ወተእድ ወእግር በቀራንዮ ገዳም ወልደ ባሕርዩ ለአብ መድኃኔዓለም አድኅነነ እግዚኦ በዘዚአ
በስጋ ጽኑ ወእሞት ዳግም ምንተ ይዜኑ ዜና ሞትከ ዘነጸረ በዓይኑ ወዘሰማ በእዝኑ መድኃኔ ዓለም ክርስቶስ ዘይነብብ ልሳኑ ባርኮ ወቀድሶ በመልከ ጼዴቅ ካህኑ ወበላዕሌሁ መንፈሰ ከፈኑ ዘጸዋ ስምከ ወዘገብረ ተስካረከ በዕለተ ፍዳ ይኩን በከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞክሁ ተሞኪያከ ፈታ ወበሞትከ ሙታን አንሣእከ ለውጡአ ምግባር ገብርከ ዘርቶ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔ ዓለም ክርስቶስ አድኅነን እሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ኢየሱስ ቅዳሴ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ሐረነ በልነቦና ማኅሌተ መላእክት ይበለናል። ማህሌትና ማህሌት መላእክቲ ተቀበለ ይቀበለልና መስዋዕትና ዕጣንና ኩሉ ኣምላኽና ስኻ ትሪኦ ስኻ ትቕበሎ ግበረልና እዚ ዕለት እዚ ድማ ኩሉ ስለና ኢልካ ዋጋ ዝኸፈልካሉ ንዑና ሓሰብና ንዑና ሰንተና ኣብ ቤትካ ኣለና ኣምላኽና ከምቲ ነቲ ብየማንካ ተሰቕለ ሽፍካ በዚ ዕለት ዝዘከርካዮ ንኩሉና ድማ ተዘከረና መወዳእታና ጸብቀልና ብሰማያት ትነብር ኣቦና ብሰማያት ትነብር ኣቦና ስምካ ይቀድስ መንግሥትካ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንወሳና ንደገልና ካብ ክፋ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝት እየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸድንግል ኢኺ ብስጋኹ ድንግል ኢኻ ደእግዚኣብሔር ፀዋዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺኦም ልተጸጋ እግዚኣብሔር ሚሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍሲ ትወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አምላክ ቃል ዋህድ ለአቡሁ አስተርአየ ገሃደ በሥጋ ሰብእ ቅድስት ድንግል ወልዳ አምላክ ከመ ይቤዙ ውሉደ ሰብእ እንዘ እግዚአብሔር ውእቱ ሰብአ ኮነ ወተሰቅለ ከመ ያድኅነነ አምላክ ቃል ዋህድ ላሁ አስተርአየ ገሃደ በሥጋ ሰብእ ቅድስት ድንግል ወልዳ አምላክ ከመ ይቤዙ ውሉደ ሰብእ እንዘ እግዚአብሔር ውእቱ
ሰባኮን ወተሰቅለ ከመ ያድኅነነ እታመን ከመ እርአይ ሰናይቶ ለእግዚአብሔር በብሔረ ሕያዋን ወተሰፈው ለእግዚአብሔር ታገስ ዋጽንዕ ልበከ እታመን ከመ ሰናይቶ ለእግዚአብሔር በብሔረ ሕያዋን ወተሰፈዎ ለእግዚአብሔር ተአገስ ወአጽንዕ ልበከ ሰናይቶ ለእግዚአብሔር በብሔረ ሕያዋን ወተሰፈዎ ተአገስ ወአጽንዕ ልበከ ሰናይቶ ለእግዚአብሔር በብሔረ ሕያዋን ወተሰፈዎ ለእግዚአብሔር ተአገስ ወአጽንዕ ልበከ
ሰናይታ ለእግዚአብሔር በብሔረ ሕያዋን ወተሰፈወ ለእግዚአብሔር ተአግስ ወአጽን ልብከ ሰናይታ ለእግዚአብሔር በብሔረ ሕያዋን ወተሰፈወ ለእግዚአብሔር ተአግን ወአጽን ልብከ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ወሉቃስ ቃለ ወልደ እግዚአብሔር ድማ ቅርበለልና ከም ቃልካ አንብረና
كنبرلو أبكن حدا سلاسة سسام سنة يفرغ فريلو سرح حق زنا بسمايات نبر ربنا سمايات نبر ربنا أي قدس صلاة نوا وانجيل منجز وصدقو زعوفني أو فيكوك وهي دياكن نسو ومنوس مكربت منقسة السمايات ኦ ጎይታ ካብ ወንጌል ሉቃስ ወዲ መዝሙርን ሐዋርያን ጎይታና ኢን መድኃኒናን ኢየሱስ ክርስቶስ ወዲ ሕያው እግዚአብሔር ዝንገር ቃል ባርኽ ወንጌል ሉቃስ ምዕራፍ 22 ካብ ቁጽሪ 31 ክሳብ 38 ኢየሱስ ጴጥሮስ ከም ዝኽሕዶ ተዛረበ ኢየሱስ ስምዖን እነሆ ሰይጣን ከም ስርናይ ክሓሕየኩም ለመነ ኣነ ግና እምነትካ ከይትጠፍእ ምእንታኻ ጸልይ ኣለኹ ንስኻ ድማ ተመሊስካ ነሕዋትካ ኣጻናንዓዮም ንሱ ግና ጐይታይ ኣነሲ ንማእሰርቲ ኾነ ንሞት ምሳኻ ንምኻድ ተዳልየ ኣለኹ በሎ ንሱ ኸዓ ጴጥሮስ ኣይፈልጦን እየ ኢልካ 3 ሳዕ ክሳዕ እትኽሕደኒ ሎሚ ደርሆ ከም ዘይንቁ እብለካ ኣለኹ በሎ ኣስዒቡ ኸዓ ከምዚ በሎ እቲ ብዘይ ማሕፉዳ ብዘይ ስንቂ ብዘይ ሰኣኒ ምስ ለኣኽኩኹምሲ ገለዶ ጐዲልኩም ነይሩ በሎም ንሳቶም ከዓ ሓንቲ እኳ በሉ ንሱ ከዓ ከምዚ በሎም ሕጂ ግና ማሕፉዳ ዘለዎ ይምላእ ከምኡውን ስንቂ እቲ ዘይብሉ ከዓ ክዳኑ ሸይጡ ሰይፊ ይሻየጥ ከመይ እቲ ምስ ዓመፅቲ ተቖፅረ ዝብል ጽሑፍ ኣባይ ክፍጸም ብግዲ እዩ እብለኩም ኣለኹ እወ እቲ ብዛዕባይ ዝተባህለ ይፍጸም ኣሎ ንሳቶም ከዓ ጐይታይ እንሆ ኣብዚ 2 ሰይፊ ኣሎ በልዎ ንሱ ድማ ይኣክል በሎም ካብ ኦሪትን ነቢያትን ሓንቲ ኻል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ኢየሱስ ክርስቶስ ሃሌሉያ ሃሌሉያ ደመረ ስጋነ ምስለ መለኮቱ ወለብሰ ስጋ ምድራዊተ ዘሰበኩ ነቢያት ተሰቅለ ወልድ ዲበ ዕፀ መስቀል
ዲበ ዕፀ መስቀል ከመ ይቤዙ ነፍሳቲሆሙ ነፍሳቲሆሙ ለጻድቃን ዘሰበኩ ነቢያት ተሰቅለ ዲበ ዕፀ ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን
ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ተሰበኩ ነቢያት ተሰቅለ መስቀል ከመ ዘሰበኮ ነቢያት ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን ከመ ይቤዙ ነፍሳቲሆሙ ለጻድቃን ከመ ይቤዙ ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ከመ ይቤዙ
Oh
ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ዘሰበክዎ ነቢያት ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን ደመ ሥጋነ ምስለ መለኮቶ ወለብሰ ሥጋ ምድራዊት ዘሰበክዎ ነቢያት ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን አምላክ ቃል ዋሕድ ለአብሁ አስተርአየ ገሃደ በሥጋ እምቅድስት
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታኖም ቅድመ ዕርገቱ ውስተ ሰማይ ሳሂሉ ወምህረቱ ያሃሎ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ
بسيف مسكن تسغله وقويتا يربن قدوس هيا قدوس يا أبسال ساي معلتي قبلتان تبل استنسل مسكانا نفسمعي تعالك أبي ما نبوش تغمت نيوان نودان فرد كبحلش كمسي مسكانا نوب مسكانا نفسكروسي مسكانا زلال كمان ስብሃት ለእግዚአብሔር لك እግዚኦ ጎይታ ንዓኻ ኩሉ ንዝፈጠርካ ንዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንግሆ ምስጋና ንወፍየልካ ኣሎና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ቓል ኢኻ ንስኻ ብዘየቋረጽ ምስጋናን ባሕሉቕ ሰራዊት መላእኽትን እትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃን ወና ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣሎና ኦ ጎይታ ንሕና ባሮትካ ንጹህ ምስጋና ነወፍእ ኣሎና ንብል ህዝብኻ ንዓኻ የመስግኑ ኣለዉ نفس فترة مزجبت برداء منفس كرسب مع ذهبت ممر كل سنة مسألة على مزخنك صلوات نسعنا تقبل هو اللي واحد نعانا مسكنا لنا قدام يبغرنا يبقى نزم نسوع كنا نقول ذونا تكسر كنا نصيغا ونور زي ولنصاب بوت عزم كن زي بلا شواء تزلون تمر زل بزعمنا هات الملاك خمسكون وخمس زفتوا معلم كيف فترة زنبر زي تفعل وين أبرانها نسيابنا زنبر مسكب سلمتاك بفعل بغابرا خاننا كمع مظلماتنا برهنا وطاقنا كموتان حكاي وذابكنا كبارنت حالا وطاقنا المسكب كان بتاو سمع زلو بغابرا بوانجر مراح كنا بنبيات والنازس كنا وأملاك بعضها يغزروا كنا سلزقوا بيتان حنا ورد كان عخنا أملاكنا خلودسن بزي مقرات كل ساعة خنا مسكن برهنا بنا حزب العخا يودسن له سالسا ጊዜ ከአብና ነቅርባለና ሁሉ ፍጥረት ድማ በምርዓድ መንፈስ ፍርሃትን የመስገነካሉ ሁሉ ነፍስ ወርሖ ሁሉም ነፍሳት ጻድቃን ባኻ ጸኒዖም ነብሩ መናፍሶም ጽሙ ሐሰም አዋላት ካባና ዘዳኸ ካብ ጥፋት ወደ ቢወት ዝኾንካና ንስኻኸ ነብቲ ናይ ዘለዓለም ተስፋ ምድሓን ዘለዎ ፀገም መግበይ ዝኾንካና ንስኻኸ ነቶም ባሕሪ ጭንደቕ ተድሕን ነቶም ምድረ በዳ ዘለዉ ካብ ፀጋኻ ትሕው ነቶም ኣብ ፅልማት ዘለዉ ኣምሳቶም ትነብር ካብ ማእሰርቲ መዝበትሓኻናን መሳኺን ንዝበኺን ዝናዝዞም ነቶም ጻመው ድማ ብመስቀል ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻኻ ኦ ጎይታ ነቢያትን ሐዋርያትን ብሕቡር ዘመስግኑኻ ንዓኻ ንውድስን ነመስግነካና ኣሎና
أما هدري هوات ما أنت غنى عرب أقامنا فقد كان قبرنا بتزات كاكم من ملالس كبرنا وقويتان كلنا عشتنا عبيتنا حلن نعبيتن من عنا عشتنا عبيتن من محضر النزمن نقاسان مقاسين بمهرتك حلو وقويتنا أملخنا بروح من قسنات كايمو خبك المعلم مسكانا أبن ولدن من فس قدسني قبا لومين كل ساعة ولد ولدن زي ودان زي العالم عالم لا عالم ولا تولد زيها لك العالم سقا زغزيابير يهالو مثل كلك نسبه لأملاك هلنا لبك نبي وزمر زي حلف حق وزيف كم حكب سلمى وزتصغرنا زي ركبران كاسقهنا نتهم باغانا من كم ما سجبت خاب بنتكلل كنا كل ساعة كبر زي رو مساعتهم زنبب نتعب فرام بمرحد تلمنا نفس زي سنان كل محاساب كل زفلت كل ما خاز مرمر كي لما نازل يلا فريت وقادبنا بزي ترتار كنت وغلنا سمعنا زي مرمر برهان بسرا وسماعتي نايتم حديرون دنبلي كان ملايت مسكانا مالي السماعي وقويتان لمنا كلنا سمعنا عغان مسكنن عغان ودسن عغان بارقنا لنا باغاد ما كنت صنب ابن زي قرص قال هبنا وقويتان احنا بارت كان مسكنك كالونا يسوس كروسو يسوس لمنانا سمعنا نعباسات كان نسبورات مركوس نعورات برهان حنكاسات اقرين لمزامات منصيه بحمام نزته تحزو محوي نصمامات فوسخون كايوم نموز زلفو نصلمات كاساغيو برهان زفتره زي عرب صحاي زي تف مبراتي إخا
كل ساعة بلعل قدسان زبره صحايخا بمدو فتاو نخلو سلمات عالم زفتر كايخا سبن مدحان توليدكا نخلو تقلسكا ننفسي زملسكا يا نسخايخا نخلو دما بب زدليو أقدمك حالخا نملأختي زفتركا أبو خلو جيت عالم نمدر زفتركا نسخايخا كابتنت برهانن كابتنتي طبابن ايمرون كاب ابنا بز عالم زي تلاقكا ازي هلاوي ازي زي برسن زي مرمرن ايو زي الرئ منفس ايو نزي زبسركانا نسخا مسقونيخا سمكا مسنكريو او قويتا من تزين احنا باروت كان ودسكا اللونا بوخا ما سرت موتن سعر قبل كانا كابسب مرحتو ونتن باقا زامنو كن حلينا زهب كان ساقا نقول حيل تلايب منفذ نرق زهب كانا زي فتح خنا فتح المام سهب بقى فقر قبل كانا أما خنهم كان معركانا أوه قويتا نتمزل من خاسم عيوم أوه قويتا زمن من الكونين كسساب قسي مسساب العلي تلاينا دعوة هبنا كم من تلال تلايق محل زي قوار صلوت هبنا أوه ذا العالم ونقو سمع المبادئ ساتنا عن تقدمات كاتقبل بحتيات نزل خصم حرس كان عيا السؤال بمن طفات ملس أبيت ما صرت نزلونا الحين وقيتنا نملغنا بروح من قسنات كايمو نخلنا تقع خننا ولا كلنا كنت ونسمع لك اجزيو سقاهو لእግዚአብሔር የሃሎ ምስሌክሙ አእኩትዎ ለአምላክነ مدحان نفسنا نزغن كان زي تلوثنا خلق مسألة بباسن عكا بالبانا العين لبنانا زبراغلنا صدمات حلنا ونالحكا ابنا تعمل زغر كان مشايخا نتنت فعز توفينا يتتسب مسكر ودخال حنكا بزي تفق حدثكا بتزاسكا سحتتا تفي نتزت تفي للغايو بموت ودخاون تبجخايو وقيتا من تزن حنا وردكا نمسكنا كالنا نسيب وقيتا زاقا السبع كدت ماليتين كل ساعة مسكون خانا كل مسكاناي قدم مساقات نبرناتك قلناتك مخلناتك طببناتك امتحان تلاكاي عليهم كي تفتر مساقال وزغن وتبار سبن من حمس قاد تقصك على كورتاتيا حرازة وسعنا ودخن فور كان قيتانا يسكر ساسيو سلزا قيتان احنا بارد كان مدسكال قويتان السخان قويتان عها خاب مع مغلبنا نزهل سايق زي وداسين اغرب الكالونا نفس تحوتا زرين جنوغ منفش شلال زي تبل
ነቶም ዝተሰዱ ትቅበለሎም ትረድኦም ነቶም ኣብ ረግረግ ሓጢአት ተዋሒጦም ዝሳቀዩ ተድሕኖም ንጡምያት እትሓሊ ንጉፍዓት እትብቀለሎም ዓርኪ ምእመናን ንጻድቃን እትምስክረሎም ንንጹሃን መሕደሪኦም ብጽድቂ ንዝጽውዑኻ ሰማዒ ንመበለት ከዳኒ ንዘኽታማት እትኣሊ ነታ ምዕራፍ ምስጋና እምነትን ንጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸልከያ ቤተ ክርስቲያን ቅኑዕ መራሒ እትህብ ኦ ጐይታ ኸየዕረፍና ኩሉ ሰዓት ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣሎና በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሃት ወኢዝ ለዓለመ ዓለም አሜን ዝበልናዮ መላእክት እግዚአብሔር አሜን ይበልዎ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ምእንቲ ስቕለቱን ተበጃውነቱን ክብል ገጹ የብርሃልና ብምሕረቱ ይጠምተና እግዚአብሔር አምላኽ እሱራት እፍትሓልና ምሩኻት እምለሰልና ብኡሳት ዕረቐልና ሕዙናት ይናዝዘልና ተምሃሮ ብትምህርቶም ሰራሕተኛ ብስርሖም ሰብ ሓዳር ኣብ ቃል ኪዳኖም ጽንዓትን ኣሳልጦን ዓወት ይሃበልና ኩሉ ዝከኣሎ ዘይሳኖ እግዚአብሔር አምላኽና ውሉድ ብምስኣን ዝጓሃዩ ስድራ ቤት ስም ኣምላኽ ዝቅድሱ ንምርኣዮም ልቢ ዝሕጉሱ ውሉድ ይሃበልና ብቑዓት ትግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ተሳልከ እግዚኦ ምድረከ ናሁ እምይእዜሰ አልቦ ሐዘን ሃሌሉያ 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 ናሁ እምይእዜሰ አልቦ ሐዘን እስመ በልደቱ ገብረ ለነ ሰላም ተሳልከ እግዚኦ ምድረከ ናሁ እምይእዜሰ አልቦ ሐዘን ሃሌሉያ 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 ናሁ እምይእዜሰ
አልቦ ሐዘን እስመ በልደቱ ገብረ ለነ ተሳሃልከ እግዚኦ ምድረገ ናሁ እምይእዜሰ አልባ ሐዘን ሃሌሉያ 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 ናሁ እምይእዜሰ አልቦ ሐዘን እስመ በልደቱ ገብረ ለነ ሰላመ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማይከልክሙ ዝተጸለየ ጸሎት ዝተማህለለ ምህለላ ዝተዘመረ ዝማሬ ዝተቆመ ቁመት ዝተዓጥነ ዕጣን ናብ ንውሃ ሰማይ በፂሑ ብምሕረቱ ይመለሰና ኣብ ምድሪ ዘሎ መዓት የቕርረልና ኣብ ሰማይ ዘሎ ምሕረቱ የውርደልና ካብ ቤቶም ዝወፁ ህፃውንትን መንእሰያት ደቅናን ኩሎም ደቂ ኣዳም እግዚኣብሔር ኣምላኽ ናብ ሕቑፉን ናብ ቤት ወለዶምን ብሰላም እምለሰልና እግዚኣብሔር ኣምላኽናን ጎይታናን መድሓኒናን ኢየሱስ ክርስቶስ ናይ ነፍሲ ወከፍና ድሌት ትፈልጥ ንስኻ ኢኻ እሞ እግዚኣብሔር ኣምላኽ ንነፍሲ ወከፍና እቲ ንዓና ዝሓይሽ በቲ ዝሓይሽ ሰዓትን መዓልትን እግዚኣብሔር ኣምላኽ ንኹልና ናይ ሕቶና መልሲ ንስኻ ኢኻ እሞ ንዓኻ ንፅበለና ንቤተ ክርስቲያን ኤርትራ ነታ ብደምካ ዘጥረኻያ ክብርቲ ቤትካ እግዚኣብሔር ኣምላኽ በቲ ቅዱሳን ኣቦታት ዘቆምዎ ሕግን ስርዓትን ናብ ፍጹም ሰላም ክትበጽሕ ቅዱስ ፍቃድካ ይኹነልና ብቕዓት ግበረና ብምስጋና ከምዚ ኢልና ክንጸልይ ብሰማያት ትነብር ኣቦና እግዚአብሔር ዘመን ሰላም ለኪ ወርክታን ጀነታ ሁሉ ኢየሱስ ክርስቶስ ከበይስራኤልና ኃጢአት ተማይጸና
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ዘቕርብሉን ዘቕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘብፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ኣዳነትኻ ህንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልሙነን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ መቕደስ ትወፅእ? ስለምንታይ ክኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ደገ ኸተውፅኣካ እያ። ብዓድም ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፂቱን ንመርዓዊኣ ማዕፆ ትኸፍተሉ ትምግበቡን ብዓደ ግና ይተዋሃቦን እሞ ካብኡ ኣይክጥዕምን እዩ። ኣብ ግዜ ካብካቡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ዓለም ንስርየት ሓጢኣት ብኡ ህያዋን ክንከውን ሃበና። ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርሳኸው እዚኣን ቤተ ክርስቲያነይ ካንጻየ ናይ ሰላብ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክወካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰቡትና ንሱ እምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጐይታና ዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሕቲ ባሪኻ ፍትሐኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ኣይ ብቓል ባሪኻውን ዝተፈትሑ ይኹኑ። ኦ መሓሪ ባዕሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስዖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃና እንግበረልና። ንኹሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻውን ፍትሓኒ። ኦ ጐይታ ኣይርፍ ነብሲ ኣቡነ እንጦንዮስ ንብፃን ሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኹሎም መራሕትን ሰብ ስልጣን ብቅዱስ ስምካ ሰላም ኣቦም። ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ ብቑኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክዓጥን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም እንርሕቕ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዕ ክንፍጽም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ይወጽእ ሓፈልና። ብጐይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዕን ንዘለዓለም ዓለም ኣሜን።
باسم آبن والدن منفس قدسن حدا أملاك منفس قدس فاغب سمايات وريدو نزم سوات زللان قدسلان على زياغ ندي تفرح يا ذا سعد زياغ ندي تسمم يا سلام እግዚአብሔር ምሳይን ምስ ኩልኹም ምእንቱ ኩሉ ብጽሙናን ብፍርሃትን ቁሙን ጸልዩን ቤተ ክርስቲያን ስርጉት ቅዱሳት ወይታገሰ ገጽ ቅዳሴ ወይተቁርባን ይሰለድን ቤተ ክርስቲያን ማማሰነ ቁርባን ዝምእንታኻን ዘምፁን ዘክር ንኩሎም ኣብ ሰማያት ዘላ ዓስቦም ሃቦም ብዝበለ ጽልማ በዛዕለ እዚኣና ባኻን ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሑድን ሕቡእን ጉሁድን ዘቕርቡ ጉሁድን ዝኾነ ናይ ባረትካ እሞም ተቐል ኣባይቶም እውን ካብ ኩሉ ሰናያትካ መልኣክ ቅዱስም ኣምዲ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ማየት ምለስ ተቆጢኻ ድማ ካብ ባርያኻ ይትፈለ ረዳእ ኩነና ይትግደፈና ኣምላኸይን መድሓኒን ኢኸሞ ሸለላ ይትበለና ኣብ ልጅ ችርየስ ኢየሱስ ክርስቶስ ወዲ ህያው እግዚኣብሔር ኣብ የስማን ተስፋ ልማመቶን ኣላቲናን የኣምየን ክርስቶስ ኣምላኽና እዚ ህብስቲ ዝንሴት ሓጢኣት ዝኻ ክኸውን ብሓቂ ብየማንካ ዓተብ ብኢድካ እውን ባርኽ ብሓይልኻ ቀድስ መንፈስካ ኣጽና እዚ ህብስቲ እዚ ንስሬት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብብሰው ተጎፍታን ብሽቱን ከም ዝገነዝኻ እሞ ከም ስመልካሎ ከምኡ ስመረልና ኣሜን ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ንኖህ ኣብ መሽጢ ወንከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ንዳዊት ኣብ ኣውደ ኦረና ኢያቢሳዊት ኣብ ቤተ መቅደስ ካብታ መበለት 2 ሳንቲም ከም ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባን ተቐበል በጃ ሓጢኣት ይኹን በዚ ዓለም እዝን ብዝመፅእ ሰና ዋጋ ፍደዮ ሎምን ኩሉ ሰዓን ዘለዓለም ዓለም እግዚአብሔር ይርኤኒ ወአልቦ ዘያሃጣኒ ውስተ ብሔር ሱርዬ ይሃድረኒ ወሃብ ማዕረፍ ያጸነኒ ሜጣለ ነፍሴ ወምርሃኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩም ማእከለ ጽላለተ ሞት
ይፈሮ ለእኩይ እስመ አንተ ምስሌ በትረከብ ቀሳም ከማን ትገሰጻኒ ወሰራይ ከማዕደበ ቅድሜ ወአጽሐድከ በክብር ርእሴ ጽዋዕ ከኒ ጽኑዕ ያረዊ ምህረት ከይትልወኒ በኩሉ መዋዕለ ሕይወቴ ከመ ታንብረኒ ቤቶ ለእግዚአብሔር ለነዋህ መዋዕል። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ንፀውዖኻ ናብ መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረ ወይኒ ከምኡ ግበሮ። ሕጂ እውን ባርኮ ኣንፀሃዮ ኩሉ ሰዕ ንህይወት ስጋናን ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልዲ መንፈስ ቅዱስ ምሳና ኩን ወይን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምክሪ መንፈስ ቅዱስ እውን ይኹን ሎምን ኩሉ ሰዓ ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንፅውን ጥዑመን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኩልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ኩሉ ሰዓ ንዘለዓለም ዓለም። ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካ ይኹን እስማኻ ናይ ተማም መስዋዕትኻ ቁርባን ካብ ብሩ ገጽ ይቀበለልካ ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ዓለት እንጀራና ሎሚ ሃበና ንሕና ንዝበደልና በደሎም ከምቲ ሓደግናሎ በደልና ነብሳና ይሕደገልና ካብ ክፉኣት ነንበራ ፈተና ይዘይትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኣዴና ስለ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በልና ኽእል እንግዲህ ብስጋኹን እንግዲህ ያለ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስ በረኽቲ ኽብረ ማኅፀንኩም ብርኽ እዩ ብን ተጸንጋ እግዚአብሔር ምሳኺ ዝጠንፈሮ ተጸሊና ለምለን ሓጢኣትና መንትኻ ኣድገልና። ኦ ኣቦይ ቀሲስ ብቅድስ ጸሎትካ እግዚአብሔር ንኽነትካ ይሓልዋ መስዋዕትዋን ቁርባን ካብ ብሩ ገጽ ይቀበለልካ ኣብ ጎይታ ንኸተድሕኒ ንስመር ንበል 3 ጊዜ ጎይታ መድኃኒነ ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። መንፈስ ቅዱስ
ለእግዚአብሔር ኩልክሙ ምህረቶ ላዕሌነ ወወልድ ወመንፈስ ቅዱስ ለመዓለም አሜን ሃሌሉያ ተንስ ለኩልክሙ አኩቶ ለገባ ናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ በሃሊ እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢልናን ተማዕቕቡናን ኣጥንዕና ክሳዕ ዛ ሰዓት እዚኣ ናብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ሂወትና ብፍፁም ሰላም ክሕልወና ኣሃ ዚአ ኩሉ
እግዚአብሔር አምላክን ጎይታና እግዚአብሔር ኢየሱስ ክርስቶስ አምላኽና ንቕምና ንዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕካና ነመስግነካ ኣሎና እግዚአብሔር ምእንቲ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማነኑን ካብ ቅዱሳኑ ክቕበል ካብ ዝብሩኽ መሲር ብሓድነት ንምቕባል ብቑዓት ክገብረናን ሓጢኣትና ክሰሬልና እንድለይን ለምኑን ቺርያ መፍቀር ሰብ ስለዝን ልምነካ ኣለና ካብ ምሕረትካው እንደልለና ነዛ ቅዱስ ስዕለት እዚኣን ኩሉ ዘመን ይወስና እናኻ ብምፍራህ بفصم سلام كم فصم هبنا كل قناعتن كل مكران حبون قودن زخنة كل قبر سيطانن مخرغوف عصباتن من لعل صلان أوغويتا كابا يرحب كاب كله حزب خاونا رحب كاب زرياز قدوس بتازو ونرحب زطع من زحيشن عززلنا تمنن من كربيتن كل حيل سلام كرق السلطان ذهب كاننا نسخاقمو كاب كل خفاء دحنا نبالها نمبرنا فتنا يتتونا حلو الدخاق ويتنا أملاقنا المدحنا يسكر الصوص من تفقر سبيل بزقبرا محرتن إقراتان مساقا معرم محوم زغنا منفس قدسن مسقانا كبرن صنعاتن بوز الله كالم من كل سعان زال عالم عالم قدامياتنا صلاتنا بذكرتا مسغانا بزحون وحدون حبون وحدون زغربوا خبونا دليو ذهبوا ونزيب اللهم ذي اليتامى من قصة سماعات يقبل اللهم نخل قبر ولخ سلطان ذلو اكزاب ذلو كله قبر بركات سلطان باتو زيابهر عملاكنا تنسي ولا تلو
ምስልክሙ መንፈስከ ጎይታ ኢየሱስ ክርስቶስ መጥቀስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕቦ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንተ ድሕነት ዓለም ነውር ዘይብሉ መስዋዕት ከም እትኸውኑን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀና ኣለና መቆር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንፀሃዮም ነዚ ህብስቲ እዚ ንጽጋኻ ኸውን ለውጦ ኣብዚ ጽዋዕ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ረቦኻ ንሳኻ ማዕር ምሕውን ዝኾነ መንፈስ ቅዱስን ሎምን ኩሉ ሰዓ ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዝንቢርና ኣለና እሞ ንእዳውን ስጋኻ ከም ዝገነዙ ከማድያ ዮሴፍኒ ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኽበም እዮም ሎምን ኩሉ ሰዓ ንዘለዓለም ዓለም ናይ ኣቦታትና ሐዋርያት ትእዛዝ ሰብ ኣብ ልዕሊ ብፃይ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንኣትን ጽልእና የሕድር ስግዱ ለእግዚአብሔር በፍርሃት ንሰግድ ወንሴብሐከ ተታዘወን እግዚኦ ኢየሱስ ክርስቶስ ኦ ጌታ ኢየሱስ ክርስቶስ ናይ እግዚአብሔር ቃል ሕወይትን መድኃኒትን ዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበዘካ ንቅዱሳን ዝኾኑ ደቀ መዛሙርትካ ነፃ ዝኾነ ኣገልገልትካን ሃዋርያት ወኪልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉሉ ዝሓደኩምሎም ሓጢኣቶም ትሕደገሎም እዩ ንዘይሓደኩምሎም ግና ሓጢኣቶም ኣይትሕደገሎም እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃውን ክፈትሑን ክኣስሩን ወጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ እዞም ባሮትካ ሰቡትን ኣንስትን ኣቦታተይ ኣሕዋተይ ናሓተይ ምንታይ ምእንቲ ድኹም ዝኾንኩ ኣገልጋሊኻን እውን ኣብ ቅድሚ መሰዊኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ውረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ብግብሪ ኮነ ብምዝራብ ወይ ከዓ ፍልጠት ብምሳና እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ቆልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣት ስርየት ሃበልና ባርኸና ቀድሰና ኣንጻሃና ነፃ ግበረና ንኩሉ ህዝብኻ እውን ፍትሓዮም ኦ ጎይታ ነፍሲ አቡነ አንጦኒዎስ ፓትርያርክ ሀገረ ኤርትራ ዕርፍ ኦሎዋ ጎይታናን አምላክናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ዝኾነ ሄር ኣቦኻን ማዕሪኻ ምስ ዝኾነ ምሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለም ረዳኢ ስለ ዘይብለንን ድኻታትን ዝዓዘፀ ጸጋ መንፈስ ቅዱስ ይቡል ማኖን ተቐቢሉ እግዚአብሔር ክረድአን ንለምን። አሜን። እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን አዋልድን ክኾኑ ጻሞም ድማ ክቅበል ምንቲ ደናግል ንለምን። አሜን። ወጎይታ ይቅረበልና። እግዚአብሔር ዓስቢ ትዕግስቶም ምንቲ ክህቦም ስለ ዕጉሳት ሰባት ንለምን። አሜን። ወጎይታ ይቅረበልና። ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናን ንለምን። አሜን። ወጎይታ ይቅረበልና። እግዚአብሔር ሰናይ ዕድልን ሓጢአት ንምስራይ ካልኣይ ምውላድ ዝረኽብሉ ጥምቀት ክህቦምን ብማሕተም ቅድስት ሥላሴ ክሓትሞምን ምእንቲ ንጉሰ ክርስቲያን እግዚአብሔር ንለምን። አሜን።
ጎይታ ይቅረበለልና እግዚአብሔር አመዋዕሉ ብዙሕ ሰላም እንትኽቦ ስለ መርዓ ሃገርና ንለምን አሜን። ጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦ ምንቲ መኳንንትን ሰበ ስልጣን ንለምን አሜን። ጎይታ ይቅረበለልና እግዚአብሔር ነፍሶ ከዚህ ጥመን ዘሾን ድሌታ ቀዲሙ ከሓስበሉን ከሓልየሉን ምንቲ ኩሉ ዓለም ንለምን አሜን። ጎይታ ይቅረበለልና እግዚአብሔር በመገዲ የማን ክመርሖም ናብ ምሕደሪኦም ካብ ብሰላም ምንቲ ክመልሶም ምንቲ ብባሕርን ብምድርን ብኣየርን ዝገሹ ሰባት ንለምን አሜን። ጎይታ ይቅረበለልና እግዚአብሔር ነናይ ዕለቱ ሲሳይ ምንቲ ክሰርዓሎም ስለ ጡምያትን ጽሙኣትን ንለምን አሜን። ጎይታ ይቅረበለልና እግዚአብሔር ፈጺሙ ከረጋግኦም ምንቲ ሕሱናትን ጉህያትን ንለምን አሜን። ጎይታ ይቅረበለልና እግዚአብሔር ካብ ማእሰርቶም ምንቲ ክፈትሖም ምንቲ እሱራት ንለምን አሜን። ጎይታ ይቅረበለልና እግዚአብሔር ነናብ ሃገሮም ምንቲ ክመልሶም ስለ ምሩኻት ንለምን አሜን። ጎይታ ይቅረበለልና እግዚአብሔር ትዕግስትን ክንዑ ትምህርትን ክቦም ፍጹም ዋጋ ጻሞም ክኸፍልዎም ምንቲ ዝተሰዱ ሰባት ንለምን አሜን። ጎይታ ይቅረበለልና እግዚአብሔር ብቕልጡፍ ክፍውሶም ምሕረቱን ፀጉን ክልእ ከሎም ምንቲ ሕሙማትን ድውያትን ንለምን አሜን። ጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ምንቲ ክህቦም ምንቲቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ቅጥዑና ምሕረቱ ተመሊሱ ፍጹም ዕረፍቲ ምንቲ ክህቦም ስለ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን። ጎይታ ይቅረበለልና እግዚአብሔር ዝናብ ኣብ ዘድልዮ ቦታ ከዝንም ምንቲ ዝናብ ንለምን አሜን። ጎይታ ይቅረበለልና እግዚአብሔር ንኣፍላጋት ክሳብ ወሰኖምን ዓቕሞምን ምንቲ ክመልእ ምንቲ ማያት ኣፍላግ ንእግዚአብሔር ንለምን አሜን። ጎይታ ይቅረበለልና እግዚአብሔር ንምድሪ ዝዝራን ዝዕፀድን ክህባ ምንቲ ፍረ ምድሪ ነዘንበረክቶ ንምንም ዘለና ዓይነ ልቦናና ኣብሪ ብመንፈስ ሰላም ፍቅሪ ክንፀምደና ንዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን። ጎይታ ይቅረበለልና እምበኣር ብመንፈስ ቅዱስ ተስለቢምና ብፀጉእ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቅበለና እግዚአብሔር ኣምላኽና ንለምኖ በአር መንፈስ ቅዱስ ተሰለቢምና ብፀጉእ ክንዓቢ ኣብ መሰረት ነቢያት ሃዋርያትን ክንህነፅ ጸሎትና ሰሚዑ ክቅበል ንእግዚአብሔር ኣምላኽና ቀሪብና ንለምን ተንስ ቅዱስ
እንዘ ሰለስቱ አሐዱ ክርስቶስ ናቡከ ሰማያዊ ወመንፈስከ ቅዱስ ማየዊ በመጻእከ ዋዳንከነ ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዊየ ቀጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ቅድሚያ ደው ኢሉ ኦምልተ ጸጋ ተሓጐሲ ብሃበል ክበላ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲኺ ለምንልና ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ
يزيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ريسلوس كل جزية يزيني وزلفني والعالم عالم آمين أبوي قسيس بقدس صلاتك ذكرا لمن كان له أبوي قسيس بقدس صلاتك ذكرا لمن كان له مسوات خايمة بعد أن كان سكابة تشكي حلنا يتم بحر وتغرسيان جزء له مسوات ملكة جريق العتار عن زكارة سنكانة كم بقبل يقبل الكايفت تنسي ولا ጸሎት تسالنا سلام لسلكم ለመንፈስከ سبحات وكبر لسلوس قدوس ይደሉ ለአብ ወወልድ ወመንፈስ ቅዱስ آب وولد ومنفس قدوس ريسلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ريسلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ريسلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ريسلوس كل جزية يزيني وزلفني والعالم عالم آمين ካብ መልእክቲ ጳውሎስ ሐዋርያውን አገልጋሊን ጎይታና ኢየሱስ ክርስቶስ ዝተነገረ ቃል እዚ እዩ በረከቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን መልእክቲ ጳውሎስ ናብ ሰብ ዕብራውያን ምዕራፍ 11 ካብ ቁፅሪ 1 ክሳብ 7 እምነት ነቲ ብተስፋ እንጽበዮ ነገር ከም እንረኽቦ ዘረጋግጽ ነቲ ዘይረአ ነገር ከዓ ከም ዘሎ ዘረድእ እዩ ነቶም ናይ ቀደም ሰሙን ብእምነቶም እዩ ዝተመስከረሎም ኩሉ ዓለማት በቃል አምላክ ከም ዝተፈጥረ እቲ ዝረአ ድማ ካብ ዘይረአ ከም ዝተፈጥረ ብእምነት ኢና ነስተውዕሎ አቤል ካብ መስዋዕት ቃየል ዝበልጥ መስዋዕትን አምላክ ብእምነት አቅረበ አምላክ ንመባኡ ብጽቡቕ ምስ ተቐበሎ ከዓ ጻድቕ ሰብ ከም ዝኾነ ብእምነት መስከረሉ ሞይቱ ከሎ ከዓ ገና በእምነቱ ገይሩ ይዛረብ አሎ ሄኖክ ስለ ዝአመነ ንሰማይ ደአ ተወስደ እምበር አይሞተን አምላክ ንሰማይ ስለ ዝወሰዶ ከዓ አይተረኽበን ከመይ ቅድሚ ምውሳዱ ብኡ ከም ዝተሓጐሰ አምላክ መስኪሩሉ እዩ ብዘይ እምነት ግና ንአምላክ ከስምርዎ አይከኣልን እዩ እቲ ናብ አምላክ ዝመጽእ ኩሉ አምላክ ከም ዘሎ ነቶም ዘናድይዎ ከዓ ዓስቢ ከም ዝህቦም ከአምን ይግብኦ ኖህ ብዛዕባ እቲ ገና ዘይተረአየ ነገራት እግዚአብሔር ምስ ገለጸሉ ብፍርሓት እግዚአብሔር ተደሪኹ ስድራኡ እትድሕነላ መርከብ ብእምነት ሰርሐ በዚ ከዓ ንዓለም ኮነና ነታ ብእምነት እትርከብ ጽድቂ ከዓ ወረሳ በረኸት ናይ አብ ፍቅሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ልዕሊ ቦታትና ቅዱሳን ሐዋርያት ካብ ቅድስቲ ጽርሐ ጽዮን ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኹምን ብዕፅፍን ድርብን ኮይኑ ይውረድ ቅዱስ
ተንሥኡ ለጸሎት ሰላም ለኩልክሙ ለመንፈስከ ሰላም ለኩልክሙ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ሐዋርያውን አገልጋሊውን ይሁዳ ዝተነገረ ቃል እዚ ጸሎትን በረኸቱን ምስኩልና ህዝበ ክርስቲያን ንዘለዓለም ዓለም አሜን። መልእኽቲ ይሁዳ ምዕራፍ 1 ካብ 11 ክሳብ 18 ክሳብ 16 ብመንገዲ ቃየል ስለ ዝኸዱ ምእንቲ ገንዘብ ኣብ ስሕተት በለዓም ስለ ዝጸደፉ ከም ቆሬ ስለ ዝዓለዉ እዚኣቶም ኣብቲ ናይ ፍቕሪ ማዕድኹም ይሳተፉ ንገዛእ ርእሶም ጥራይ ይጓስዩ ንፋስ እዮም ካብ ሱረን ዝተመንቆሳ 2 ሳዕ ዝሞታ ፍረ ዘይብለን ኣዋም ሓጋይ እዮም ንሳቶም ከምቲ ብርቱዕ ማዕበል ባሕሪ ነቲ ነውራም ተግባራቶም ከም ዝዓፍር ዝገብሩ ካብ መገዶም ዝዘንበሉ ከዋኽብቲ እዮም ነዚኣቶም ግብ ዝበለ ጸልማት ንዘለዓለም ተዓዊሩሎም ኣሎ እቲ ካብ ኣዳም ሻብዓይ ወለዶ ዝኾነ ሄኖክ እውን ብዛዕባ እዞም ሰባት እዚኣቶም እንሆ ጎይታ ንኹላቶም ክፈርዶም ኢሉ ምስ ኣእላፋት ቅዱሳኑ መጺኡ ኣሎ ነቶም ፍርሃት እግዚኣብሔር ዘይብሎም ኩላቶም ድማ ብዛዕባ እቲ ብኽፉእ መንገዲ ዝገብርዎ ኩሉ እኩይ ግብርን ብዛዕባ እቲ ክፉኣት ሓጢአተኛታት ብዛዕባ ዝተዛረብዎ ዘበለ ኩሉ ዘረባ ድርቅናን ክቐጽዖም እዩ ኢሉ ተነበየሎም እዚኣቶም መዕዘምዘምቲ ዘይሕጉሳት ከም ክፉእ ትምኒቶም ዝነብሩ እዮም ኣፎም ከም ትዕቢት ይዛረብ ምእንቲ ረብሓ ርእሶም ከዓ ገጽ ርእዮም ይንእዱ ኣቱም ኣሕዋተይ ዓለምን ፈትፈቱን ሓላፊ እሞ ነዚ ዓለም እዚ ነዚ ኣብዚ ዓለም ዘሎ ኩሉ ናይ ተፍክሩ ተንሥኡ ለጸሎት ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሓት ሐዋርያት ዝተረኸበ እዚ ዜና ግብሪ ናይ ሐዋርያት በረኸቶም ረድኤቶም ምስኩልና ህዝበ ክርስቲያን ይኹን ዘለዓለም ዓለም አሜን። ግብሪ ሐዋርያት ምዕራፍ 17 ካብ 14 ክሳብ 23 ስለዚ ኣብ ቤት ጸሎት ምስ ኣይሁድን ምስቶም ንኣምላኽ ዝፈርሁን ኩሉ መዓልቲ ኣብ ዕዳጋ ምስ ዝረኸቦምን ይዘራረብ ነበረ ገሊኦም ኣፍልጵ ኤፍቅሮስን እስቶኪዮን ዝኾኑ ፈላስፋታት ከዓ ምስኡ ይካትዑ ነበሩ ገሊኦም ድማ እዚ ዓጃው እንታይ ኮን ክብል ደልዩ እዩ በሉ ገሊኦም ድማ ጳውሎስ ብናይ ኢየሱስ ትንሣኤ ሙታንን ስለሰበኸሎም ብዛዕባ ሓደስቲ ኣማልኽቲ ዝምህር ዘሎ ባድኣ ይመስል በሉ ስለዚ ንጳውሎስ ናብቲ አሬፋቆስ ዝተባሃለ መጋባእያ ወሲዶም ከም ዝበልዎ እዚ ንስኻ ትዛረቦ ዘለኻ ሓድሽ ትምህርትስ እንታይ ምዃኑ ክንፈልጦ ዶ ንኽእል ኢና ሓድሽ ነገር ኣብ ኣዛንና ተስማዓና ኣለኻ እሞ እዚ ነገር እዚ እንታይ ምዃኑ ክንፈልጥ ንደልለና ኩሎም ሰብ ኣቴና ኣብኣ ዝነብሩ ጓኖትን ድማ ንሓድሽ ነገር
ምዝራብን ምስማዕን እንተዘይ ኮይኑ ንኻልእሲ ግዜ ኣይነበሮምን። ሽዑ ጳውሎስ ኣብቲ ማእኸል አርዮስፋጎስ ደው ኢሉ ከም ዝበለ ኣቱም ሰብ ኣቴና ብኩሉ ነገርኩም ብሃይማኖት ከም እትግደሱ እርኢ ኣለኹ። እናዘርኩ በቲ እተምልኽዎ ጣዖታትኩም ክርኢ ከለኹ ንዘይተፈልጠ ኣምላኽ ዝብል ዝተጻሕፎ መሰዊኡ ረኸብኩም እምበኣርሲ ብዛዕባ እዚ ከይፈለጥኩሞ እተምልኽዎ ዘለኹም ኣምላኽ እበስረኩም ኣለኹ። ንሱ ነቲ ዓለምን ኣብኣ ዘሎን ዝነበረ ኣምላኽ ጎይታ ሰማይን ምድርን እዩ። ብኢድ ሰብ ኣብ ዝተሃንፀ መቓድስ ከዓ ኣይሓድርን እዩ በሎም። ናይ እግዚኣብሔር ቃል መላዓበየ ተለዓለ ድማ ቅድስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወስኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋና ንዑ ይኹን ኩሉ ሰዓት ንዘለዓለም ዓለም ኣሜን። መስዋዕትና ዝማዛጣና ተቀበል ኣብ ክንዱ ድማ ብሳልኻን ምሕረትካን ላኸልና ካብ ኩሉ ጽይጨን ሓጢኣትና ጽጻንኩን ኮን ግበረና ወመፍቀር ሰብ ኣብ ቅድሚና ንጽናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽና ኮይና ብደስታን ብሓጎስን ከነገልግል ኣብቅዓና። ተንሥእ ወለጸሎት ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና። ጸልይ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርቲት በእግዚአብሔር አሜን። ጅራላይሶን እግዚኦ ተሳለነ ኦ ጎይታ ንብፃን ጳጳሳትና በመቀደስና ባሽኖዳን ዘክሮም ኦ ጎይታ ሃይማኖቶም ቁኖ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮ። ጸልይ በእንተ ርእሰ ሊቃነ ጳጳሳት አባ አንጦንዮስ ከሚያርፍ ነፍሶ በሰላም ወይ ሲነለ የንቴሁ ነላዊ ሄር ወአቃቤ ዲበ መንበሩ ወብፃን ሊቃነ ጳጳሳት ኩሎም ኤጲስቆጶሳት ቀሳውስት ዲያቆናት ርቱዓን ሃይማኖት አሜን። ጅራላይሶን እግዚኦ ተሳለነ ኦ ጎይታ ነፍሲ አቡነ አንጦንዮስ ዓረፍ። ኦ ጎይታ ንማሕበርና ዘክሮምን ባርኮምን ቅድስትን ብፅንስን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ገብሩ ፀጋኻ ዓደሎም ብቐናት ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤቶም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም። ኦ ጎይታ ንዓና ንኣገልገልትኻን ብድሕሬና ንዝመጽእ ትውልድን ፀጋ ሃበና ክሳዕ መወዳእታ ዓለም እውን ጸልይ በእንተ ማኅበረነ ወቅበተ ኩልነ ኪርያላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስም መጽላእትኻ ይበተኑ ቅዱስን ብሩኽን ስምካ ጸሉ ካብ ቅድሚ ገጽካ ይረሓቆ ዝብኻ ግና ኩሉ ግዜ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ዝኾኑ ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ድሕነት እልምነልኪ ክብሪ ዝተመላኺ ቅድስ ኩሉ ግዜ ድንግል ዝኾንከ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና ብሓቂ ናይ ጽድቂ
كبران زخونا كرساس أملاخنا زولد كلنا داس يبلكي ونسترقل نفساتنا محرت قبرلنا حتياتنا كحد قلنا نابقويتانا لمن لنا ودنقل قدس نستن ولايت أملاك داس يبلكي حاكم انت دك سابت لمنا حتياتنا كحد قلنا ناب كرساس ودخل لمن لنا حاكم نزت زخون دنقل ونست دنقل داسي بالكي ونا بعريناتهم كحت زغونك داسي بالكي ونا أماني الأملاخ ناز ولد كلنا داسي بالكي عبد المقايتانا يشكر ساسنا يباك ما تعرغ زغونك محلت قرو حاتياتنا ما انت قاعد قلنا كذكرنا لمنا كلنا زوتو جزي باركوت روي يسبحوا لمدعنينا مفرعين اسمعوا برهانا سيدي ماريا مدرسة زيت علي كل وطن متى سمراء وزرقا دفترا لبادر فقور النور موسى وقتلت لعارون طاطان روي زكريا دفتر سمع قبر وعبك من قرى وارون تعالي لايكنا
ዘይመውት ዘተወልደ ማርያም ዘወልደ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሆን አብ ዮርዳኖስ ዘተክለ አብቻ ይትመስገን ተሳለ ወይታ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሆን አብሳሳይ ማይኩን ካውታዘዘ ዝክና ሰማያት ዛረገ አብ የሆነቦም ባልጅና ምናምታን ፈርዶ ምስጋና ለአብ ምስጋና ለወልድ ምስጋና ለመንፈስ ቅዱስ ቅዱስ ዘእግዚአብሔር ያሃሉ ምስለ ኩልክም ለአምላክነ ህልና ልብክም እግዚአብሔር አብ ወአብ ብርሃን ንኽእል ዝኾን ሓይሊ ዘለዎ ንኽእል ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻና ምን ካብ ማእሰር ዝፈትሕኻ በእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሓን ብምልዓልን እትልምኖ ነፍዘይጥንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሊጡ ፍቓድ ሂበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርምር ብርሃን ንጉሥ ሰራዊት ሰማያት ኢና ተመሓዲሮም ዝነብር ሊቃነ መላእኽቲ ምስጋና ማለ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ንውድስ ንዓኻ ንመስግን ኣለና ንዓኻ ንጉስ ንዓኻ ንበናበና ንዓኻ ድማ ንዓኻ ንባርኽና ኣለና ባኻ ድማ ክንፀንዕ በእምነት ዘይቋርፅ ቃል ኣበና ጎይታ ንሕና በረትካ ንመስግነካ ኣለና ጎይታ ኢየሱስ ክርስቶስ ልማኖና ስምዓልና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ንዝተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሳቐዮ ብርሃን ንዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም እዚ ተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዝበሰርካና ንስኻ ምስጉን ኢኻ ስምካ መስተንክር ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ምስጋና ንሳልሳ ጊዜ ናባኻ ነቕርብ
ኣለና ዘይልወጥናት ካምነት ኣብካና ብኡኻ ማሰርት ሞትክን ስዕር ገበርካልና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ክንዕልና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግፅ ኣብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልናኹም ድማ ዓረካና ጎይታ ነቶም ዝልምኑኻ ስምዓዮም ጎይታ እዞም እንልምነካው ናይ ንከሰት ኣብ ግዜ ክስሳብ ልዕሊ ጸላይና ዳዕወት ሃበና ካብ ምትላት ጸላእ ክንሕሎ ዘየቋርፅ ጸሎት ሃበና ዘላልማ ክስማዕ ንመበለታት ጻናን ዘብታማትካ ተቐበል بحاتيات نرخص ورد كان صهن عايش على بمطفعات ملساب بيت ماسرتن زلو أدحن وقويتانا أملاخنا برمن كسنات كاين من خلنا سأقع خنانا اسم الله اكزيو أملاك أنا من قست برو آمين آمين ملاእኽት እግዚአብሔር አሜን ይበሉ ወበችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ምንት ስቕለቱን ተበጃውነቱን ክብል እግዚአብሔር አምላክ ኃጢአትና ከይተመልከተ ገጹ የብርሃልና በሰማይ ዘሎ ምሕረቱ የውርደልና ምድር ዘሎ መዓት ይቀንጥጠልና ነቲ ብዕለት ሐሙስ ዘቕረበልናን ብዕለት ዓርብ ስቕለት ህያው ገይሩ نملا عالم زغربو سقو اندومن እግዚአብሔር አምላክ ንዑ ንምብላዕን ንዑ ንምስታይን كل غزي حررت لبنا خخونا عينت لبنا كل مؤمنان يبرحلنا نتو من نقبلو نحدقت حاتيات نمنفساو عبيت نبرخت نقبرلنا بقعات تقبرنا بمسقانا خمزيلنا نصلي بسمايات ድንግል ማርያም ደስ ይበልኪ ጸልይልና ለምንልና ኢየሱስ ክርስቶስ ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይሁን እንደምን ኩሉ ሰዓት ዘለዓለም ዓለም ታንስ ቅዱሳን ደቀ መዛሙርትኻን ንንጹሐን ሐዋርያት ካን ነዝንስኻትኩም ትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዝንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣዛንኩም ብፅላትዮም ዘርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸልይ
በእንተ ወንጌል ቅዱስ ካባኻ እንደልዮ ክንረክብ ኣብ እንጽልየሉም ዘለውን ግዜ ክንዝክሮም ዘክሩናን ዝበሉና ዘክር ኦ እግዚኣብሔር ኣምላኽና ብሞት ዝቐደሙን ዓይርፎም ዝሓንበቑ ጥፍሓውያዎም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም አርት ተሰራህ ወንገስ በእንተ ጽድቅ ወርት ወየዋሃት ወይመርሃከ ስብሐተ የማንከ ኣታጅግና ሰይፍኻ ኣብ ሕቆኻ ዕጠቕ ክብርኻን ግርምኻን ልበስ ምንቲ ሓቅን ገርህነትን ጽድቅን ብግርማኻ ውፃእ የማኒት ኢድካ እውን ዘፍርሕ ነገር ክትመረካ እያ በእንተ ጽድቅ ወይመርዓከ ስብሐተ የማንከ ወንገስ በእንተ ጽድቅ ወርት ወይመርዓከ
መንፈሳዊ በረከት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምታውና ኩሉ ሰዓት በብግዚእን በብሰዓት ምፍራን በምንቅጥቃጥን ምዘገድግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ንንጽሐን ሐዋርያትካን ክሳዕ ወሰን ዓለም ሰደድካ ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውን ካብ ዓለም መቐዲም ዝረበረ ሕቡብ ምስልካን ዝለኣካ የም ንስኻኻ ሕጂኻ ጎይትና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30 ሚሰና ፍራብ ሕይወትና ክበር ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳሎና ክንከውን ኩሉ ዝሓዘ እግዚአብሔር አምላክና ብሩኽ እዩ። ወልድ ዋህድ ጎይታና ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር
ምስለ ኩል ምስለ ዮሐንስ ቃለ ወልደ እግዚአብሔር بقال وانجيلو لبنا خبره እግዚአብሔር አምላኽ ንቃል ወንጌሉ ክንሰምዕ ምስተውዓል ይሃበና ኩሉ ዝከኣሎ ዘይሰኣኑ እግዚአብሔር አምላኽና ሎሙን ኩሉ ሰዓን ከም ቃሉ ምሳና ይንበር ንበል ኣብ ሰማያት ትነብር ኣቦና መንግሥትን ኃይል ክብር የሚዘላለም መስቀል ማሜን ወዲናር ስግር ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ለእናኸ ደንግልኺ ምስጋሆን ንግልኺ እንደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስትርሲኺ ወደ ማኅፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበል ኃጢአትና ንሓድገና ናፍተ ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን ወንጌለ መንግስቶ ወጽድቆ ዘአወፈየን አወፈይኩከ ኦሁየ ዲያቆን ነስሑ ወእመኑስ መቀርበት መንግሥተ ሰማያት እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 3 ካብ ቁፅሪ 5 ክሳብ 18 ኢየሱስ ድማ ከምዚ ኢሉ መለሰ بحق بلك الله سب كما كم منفس قدسن زي تولد نعم من قصة أملاك أتزغل قتل بون اتخاب سقا تولد سقايو اتخاب منفس تولد خا منفسيو كلا يكتب لدب قد يسلز بالكخا أي تقرم نفاس نبدله ينفس دايو خا تسمع كابي كم زمسنا نابيون كم زغير قنا يتفلتني خا اتخاب منفس تولد زبلد ما كوميو يقالي مسكا ازدعا كما يلو كخون يكالي لحطتو يسوس دما مليسو تبلو نسغا ممر اسرائيلها ازدو نجر ازدو اي تفلتن بحق بلك الله ان فلطون الزارب زرعنا يون نمسكر اللونا نتمسكرنا غنا يتقبل وليكم ناي مدر نجر نجركم كاب زي تامنوس
ናይ ሰማይ ነገር እንተነገርኩም ግዳ ከመይ ገርኩም ክትኣምኑ ብጀካትካ ኣብ ሰማይ ዝወረደ ኣብ ሰማይ እውን ዘሎ ናብ ሰማይ ደይበ ወዲ ሰብ ሓደ እኳ የልቦን ብኡ ዝኣምን ዘበለ ኩሉ ናይ ዘላለም ህይወት ምንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ንተመን ዝሰቐሎ ወዲ ሰብ ድማ ከምኡ ክስቀል ይግባእ እዩ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘላለም ህይወት ምንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ ምኽንያቱ ኣምላኽ ንወዱ ናብ ዓለም ዝለኣኾ ዓለም ብኡ ምእንቲ ክትሕን እምበር ንዓለም ክፈርድ ኢሉ ኣይኮነን እቲ ብኡ ዝኣምን ኣይፍረዶን እዩ እቲ ብኡ ዘይኣምን ግና ብሓደ ወዲ ኣምላኽ ስለዘይኣመነ ድሮ ተፈሪድዎ እዩ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ክርስቲያን እግዚአብሔር አምላክና ብዘይት መርጸል በፍቃርካ ንሓደ ወድኻ ተፈጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝነብር ቁርባን ኣብኡ ንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮንናን ኦር ነዛ ባሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራኻ ንልምን እንደሉና ኣሎና ንዓና ንድምድሓን ዝገበርካዮ እዚ ምስጢር ዝስካ እንዶምን ንዓና ንኣገልገልትኻ ንድሕሬና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንምድምሳስ በደልና ብዛለ ሰራሕና ይን መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋና ለምን ኩሉ ሰዓት ንዘለዓለም ዓለም ተንስ እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ ካብረራኻ ለምን እንደልና ለና ጎይታ ወሰን ክሳዕ ወሰን ዓለም ዘላኒ ሐዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት
እግዚአብሔር እግዚኦ ደገምና ሁሉ ተሐዘ እግዚአብሔር አብ ወይታና መድኃኒያን ኢየሱስ ክርስቶስ መንዘ ነፍስ ርሰሪካና ጳጳሳት አባ አንቶኒዮስ ድምናና እግዚአብሔር ናይ ዕረፍቲ ነፍሱ ኽቦ ንዓና ድማ ኣብ ክንዱ ኣብ መንበሩ ሓላዊ ኸንበረን ሓላዊ ከምዘይብለና ባጊዕ ኸይንብተን ከማና ዝተፈለየ መናፍቃን ከይሳልቁልና ኣብ መንበሩ ቁና ሓላዊ ኸንበረልና ንልሙን ኣለና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲብ ለነ ህየንቴው ኖላዊ ኄር ወዐቃቤ ዲበ መንበሩ ዘሃገር አባይ ኤርትራ ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት እግዚኦ ሰላም ለኵልክሙ ስለ መንፈስከ እጅኻ ኩሉን ዝኽ እግዚአብሔር ኣቦ ጐይታናን መድኃኒናን ኢየሱስ ክርስቶስ ልምን ኣለና ኦ መፍቀር ሰብ ካብ ረራኻ ልምን እንደልን ኣለና ኣብ ጐይታን ማሕበርና ዘክር እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርህነ ውሴጣ ምቁራፅን ብዘይምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ጸጋ ክሃቦም
ቤት ጸሎትን ቤት ንጽህናን በረኸትን ድማ ግበሮም ንዓና ንባሮትካ ኸባና እንዳሓር ንዝመጽውን ንዘለዓለም ሰናይ መዋዕል ሃብ ኦ ኣምላኸይ ተንስእ እሞ ጸላእትካ ይበተኑ ቅዱስም ብርኹን ስምካ ጸሉ ኩሎም ካብ ቅድመትካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት አምን ባህዶ አምላክ እግዚአብሔር አዜ ኩሉ ገባሬ ሰማያት ወምድር ዘያስተርኢ ወዘያስተሪ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከተፈጥረ ምስኡ ህሉ ብዝኾነ ወልደ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወትን ተስፋ ንገብር ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ يقبل نصزنا زي كنا جنا يقرب نسراويتن سيطان سراويتن بترى الموكل ملكوت حوكين الدير أبلبو كمن بقلن أبحلن أون زمتن كالا حساب زلو يقرب إذا كاب سجاور سحات كم دنساكو كم دما كابنا كلكم حاتيات نصوية دفيركم أبناء كريستوس دم سجان دم تقربكم كاب مقبالكم حلافنت يبلين حاتياتكم أبقى زارسكم يزبن لسنبر بنسألناكم كم تزيك قربكم أنا كاب حاتياتكم نصوية نزي ناي كاهن قال زسحاق ويزتلاقص ويدما أبزا قدس بيت كريستيان بخفات زقومن تلو نقويتانان أملاخنان مدحنينان إيسوس كريستوس كم زحزنون كم زشكع للون يفلت يردع أب كند مرقا مرقم أب كند حدكت حاتيات دما كاب إግዚአብሔር ገሃነመ እሳት ክቕበልዩ قويتاين أملاخين قبار سرعاتن وعب سلامن فقرن كفعلنان كمن كنعاتن شقاو فتوتنا رحق اللي فقر سلامن بزلو زمان بسناين أبرؤم بزس مرخا
ቅዱሳን አገልገልትኻ ክጽንበርውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋር ዝፈጠርከ ቀደም ቅንዓት ሰይጣን ናብ ዓለም ዝኣቶም ሞት ምምፃእያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ንኩላ ምድሪ ሰላምካ መላእን ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግንኻ ስብሃን ለእግዚአብሔር በሰማያት ስምረቱ ወሰላም በምድር ስምረቱ ለሰብ ጎይታ ብልቢ ኩላትና ስምረትካ ምልኣክ ካብ ኩሉ ርክሰትን ዕብዳንን አንጻሕና ካብ ኩሉ ቅምን ቅንዓትን ካብ ኩሉ ሕሱም ምግባርን ሞት ካብ ትምፅም ዝካርከውን አንጻሕና ንኩልና እውን ብመንፈሳዊ ምስዓም ክንሰዓም ንሓድወትና ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምዓ ቅድሳ ክርስቶስ አምላክነ ይረስየነ ድልዋነ ከመንጋማ በበይናቲነ
ቅድሳት ይቅረ በሉልና ይቅረ በሉልና አቅረቅረና ተባልኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ዓሞት ዘይብላ ሰማያዊት ኣብ ጐይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስ ቅዱስ ያዕቆብ ዘስሩግ ዝደረሰው ናይ ቁርባን ምስጋና ጸሎትን በረኸትን ምስለ ሰለቅ ጳጳሳትና ኦ እግዚአብሔር ነፍሲ አቡነ አንጦንዮስ ምስ ብፁዓን ጳጳሳትና አባ መቃርዮስን አባ ሽኖዳን ይኹን ምስ ኩልና ህዝበ ክርስቲያን ሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሓልወልና አይኩትዎ ለአምላክነ ተንስኡ በፍርሃተ እግዚአብሔር ከመ ታጽንዑ አርህዉ መሳከዎ አይዛኒክሙ ዋንቅሆ ልበክሙ ንእግዚአብሔር ብምፍራህ ተንስኡ ክሰምዑኻ መሳኹታ እዛንኩም ክፈቱ ልብኹም አንቅሑ እግዚአብሔር ነፍሲ ወከፍና ዝርእን ዝምርምርን ስለ ዝኾነ ኣብዚ ቦታ ዝምህላውና ንኾንቲ ይኮነን ነቶም ብቕኑዕ እምነት ዝሞቱ ቀዳሞት ኣቦታትና እናዘከርና ናብ እግዚአብሔር ኣምላኽና ቀሪብና ንለምኖ ካብቲ ህልውንኡ ክቡር ዝኾነ ኣቦ ደቀ ጳጳሳት ኣባ አንጦንዮስን ምስ ንዖም ዝንዑ ዝመስልዎ ጳጳሳት አባ መቃርዮስን አባ ሽኖዳን ንጅምር ኣሎና በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዓን ሊቃነ ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ወጉደዛነ ወሰማዕት ለአርብዕተ ማርቆስ ሉቃስ ዮሐንስ ወንጌላዊ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ
በበረኸ ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለአኽና ቅዱስ ቤተ ክርስቲያን ከአፍ ደገታት ብምሕረትን ብሃይማኖትን ከም ዝረሓባ ግበረልና። እምነት ቅዱስ ስላሴኻ ምስዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እሞ ብሰላምን ብጥዕናን እናቦቶም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ዝነዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ነብሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ምንባባት ብኣቑሑ ቤተ ክርስቲያን ንዝሓለዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም። ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረበልካ ኩሎም ተቐበለሎም። ንተጨነቐ ሰብነትካ ኩሉ ሓጉስ ብጽኑዕ ማእሰርን ዝተኣሰሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕቱን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይኒ ሓጢኣተኛ ባሪኻ እውን ዘክረኒ። ኦ ጐይታ ህዝብኻ ኣድሕን ርስኻ ባርኽ። ኦ ጐይታ ህዝብኻ ኣድሕን ርስትኻ ባርኽ። ኦ ጐይታ ህዝብኻ ኣድሕን ርስትኻ ባርኽ። ንዘለኣለም ሓልዎምን ዓብዮምን። መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን እለ ትነብሩ ወሰጽባሄ ንፍቁርካ መላእኽትን ሊቃነ መላእኽትን ኣዕሉቐን ኩሉ ኣብ ትሕቲ ሰማይ ምድርን ዝስመ ዘበለ ስምን ይሰግደሉ ሰራዊተ ሚካኤል በበነገዶሙ ወሰራዊተ ገብርኤል በበማሂበ
ሽሮቤል በግርማሆሙ ወሱራፌል በቅዳሴሆሙ ወኩሎሙ ሰራዊተ መላእክት በበጸታሆሙ ይሴብህ ለእግዚአብሔር ለዘበስብሐት ቅዱሳን ቅዱስ እግዚአብሔር ጸባኦት ፍጹም ሰማያተ ወምድረ ቅድሳት ስብሐቲከ ምስአቶም ሓቢርና ቅዱስ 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 እግዚአብሔር ንበል። ንስኻ ብሓቂ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኢኻ። ብቅድስናኻ ቅዱስ፣ ብልዕልናኻ ልዑል፣ ብጎይትነትካ ክቡር፣ ምስጋናኻ ብምስጋና ቅዱሳን እውን መላእክትኻ ምስጉን ኢኻ ኦ ጎይታ። እቲ ዝወለደካ ብመልክዕን ብብርሃንን ንዓኻ ይመስል። ንስኻ ኸዓ ካብ ኣቦኻ ተለኣካ ኢኻ። ካብ ፈልፋለ ዓይኒ ማይ ካብ ኣርያም ዝውሓዘ ዓይኒ ማይ ኢኻ። ሰማያትን ምድርን ዝፈጠረ ካብ ኣብ ዘይብተኽ ነዊሕ ፈትሊ ኢኻ። ብፈቓድካ ካብ ሰማይ ወረድካ፣ ማፀን ድንግል ወሰነካ። ንእሽቶ ጓልቶም ድኻታት ጾረትካ፣ ገሊላዊት ሓቆፈትካ፣ ነብሳ ቀደስካ፣ ስጋ እውን አንጻኻ ኣጽናዕኻ እያ። ብኣኻ ድማ ይደንገጸትን ኣብ ቤተልሔም ተወለድካ። ከም ሰብ ተረኣኻ፣ ብኢድ ዮሃንስ ተጠመቅካ፣ ኣብ ልዕሊ ባሕሪ ኸድካ፣ ንፋሳት ገጸጽካ፣ ነፍሳት እውን ኣሕወኻ። ምስ ደቀ መዛሙርትኻ ዑደት ሆሳኢና ገበርካ። ብስልጣን መለኮትካ ካብ 5 ሕብስትን 2 ዓሳን ንብዙሓት ሰባት ኣጽገብካ። ኦ ጎይታ ዘይትድፈር ክነስኻ ይሁዳ ደፈረካ። ብሃና ተጸላእኻ፣ ብቐያፋ ተናዓካ፣ ብጲላጦስ ተዋረድካ፣ ምስ ገበነኛታት ተቖጸርካ። ሽዑ ዓርቢ መዓልቲ እኩያን ኣይሁድ በምሳል ዝንሕና ኣእዳውና እናልዓልና ኣብዚ ጠረጴዛ እዚ እንገብሮ ዘለና ትእምርተ መስቀል ኣብ ልዕሊ ዕንፀይቲ መስቀል ሰቆልኻ። ኦ ጎይታ ብኢድ ባርያ ተጸፋዕኻ፣ ብበትሪ ዘንጊ ተወቃዕኻ፣ ብኹናት እውን ተወጋእኻ። መሪር ሓሞትን መጺፅን ኣስተይኻ። ንስኻ ክትክልክል ዝከኣለካ ክነስኻ ይከላእኻን። ተዓጊስካ ክሳዕ ሞት በጻሕኻ። እዚ ኩሉ ምእንቲ ፍቕሪ ሰብ ኮነ። ካብ ሙታን ተንሳእኻ፣ ሙታን ውና ተንሳእኻ። ነቦኻ እሞ ዝኾነ ኣመሃ ዝኾነ ምርኮ ማረካ። ስጋ ብምልባስ ምስ ሓይሊ መለኮትካ ናብቲ ናይ ጥንቲ ህላዌኻ ናብ ሰማያት ዓረካ። ኦ ጎይታ ህዝብኻ መሓር ኪዳንካ ዘክር። ምእንቲ ፈታዊኻ ኣብርሃምን ምእንቲ ፍቑርካ ይስሐቅን ብስምካ ስለ ዝፀዋዕኻዮ ቅዱስካ እስራኤልን ንህዝብኻ መሓር። ኦ ጎይታ ምእንቲ ቅዱሳን ነቢያትን፣ ምእንቲ ሰበኽቲ ሃዋርያትን፣ ምእንቲ ስዩማን ካህናትን፣ ምእንቲ ዕዉታት ሰማዕታትን፣ ምእንቲ ብሩኻን ጻድቃንን፣ ምእንቲ ዕጉሳት ደናግልን መነኮሳትን መሓር። ኦ ጎይታ ምእንቲ ቶም ኣብ ሰማያት ዘለዉ መናብርቲ ሰረገላታት ዝመስሉ 4 ወንጌላውያን ማቴዎስ በምሳል ሰብ ኮይኑ ካብ በኹሪ ኣቦታት ጀሚሩ ብስጋ ካብ ዘርኢ ዳዊት ከም ተወለድካ ዘዘንተወ እዩ። ማርቆስ በምሳል አንበሳ ኮይኑ ከም ዝጓዝማ አንበሳ ተመሲሉ ብቕንዕቲ እምነት ነቶም ኣብ ግብፂ ዘለዉ ስብከትካ ዝዘርግሐ እዩ። ሉቃስ በምሳል ላሕሚ ኮይኑ ምስ ድንግል ኣዴኻ ኣብ ደንበ ምድቃስካን በጭርቕቲ ምጥቕላልካን ኣብ ማእከል ኣድግን ላሕምን ምድቃስካን ትሕትናኻ ዝሰበኸ እዩ። ዮሃንስ በምሳል ንስሪ ኮይኑ ንላዕሊ ይነፍር፣ ልዕሊ ኢሉ ከዓ ይጭድር። ህላዊ መለኮትካ ይትርጉም፣ ባሕሪ ጥበብን ዕምቆት ትንቢትን ይገልጽ።
كابصاتو زحرخايون بقدسنا زقزكايون كملاختي حتى زيبلو كون بتناتكا قنات دنقلنا زعتكايون نسغايخا او غويتا لعلنا خاموداس زغلسي ايناي اف ايناي كنافر ايناي لسان ايو تذكر وداسين منقسخا حيل نبخا كورن مسغانان صنعاتن منفس قدوس معر مساخان مستز ولدك ابوخان هص زيبلون زل عالم عالم አንስ ቀሳውስት ህብስተ በእደዊከ ቅዱሳት ከመ لأرائك نصحا نعمن كمزو وأمان نعمن ببركات كم زباركا حجد ما نزهب السزي باركو شعوب مسقانا خمس قرسكا حجخا نزهب السزي فتتو كم بحدش كان نصحات هواريات كا خطبهم أبصوا ويني ما يحوس كا كم تشعو زقدس كا حجوين نزس وأزي قدسو كم تشعو زهاب كا لمون نزس وأزي لويت كا هابنا آمين آمين تشعو حدث قبر كايو لمون نزهب السزي مزص وأزي سقاخان دم كان حادك خون قبرو نزينو
በሰማይ ያሉ ልብክሙ በከመ ምሕረትከ አምላክነ ወኮበከ ማበሳነ አፍደገ ብርሃን ይከፈት፣ ማዕፀ ምስጋና ይርሖ፣ ኣብ ቅድሚ ገጽ ኣቦ ዘሎ መጋረጃውን ይገለጽ። እንሆ በጊዕ እግዚአብሔር ይውረድ፣ ኣብዚ በኣይ በባርያኻ ተዳለወ። ኣብ ቅድመይ ዘሎ መዓዲ ክህነት ይንበር፣ እቲ ዘሰንብድ ሰይፊ ሜሎስ ሓዊ ሜሎስ ከዓ ይፈኖ ኣብ ልዕሊ ዝህብስቲ ዝን እዚ ጽዋዕ ዝን ይርአ። ነዚ ምስጋና እዚ ፍጹም ምእንቲ ክገብሮ እግዚኦ ማረነ እግዚኦ ማረነ እግዚኦ ተሳለን በኩሎ ልብ ናሰብክዎ ለእግዚአብሔር አምላክነ ህብረተ መንፈስ ቅዱስ እናየ ከመ ይጸግወነ በከመ ሀሎ ህልወ ወየሉ ለትውልደ ትውልድ ለዓለመ ዓለም ንኩሎም ነቶም ካብኡ ዝቕበሉን ህይወትን ሕድገት ኃጢአትን ምእንቲ ክኾኖም ሓደ ገር ከሃቦም ንዘለዓለም ዓለም በዘዚአከ መንፈስ ቅዱስ በዚያከ መንፈስ ቅዱስ ወፈወሰነ እንቶ ጵርሱፎራ በዝንቶ ጵርስፎራ ከመብከነ ብከነ ዘለኩሎ ዓለም ለዓለም ዓለም ወለዓለም ዓለም
ወስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘየመጽእ ወብሩክ ዘየመጽእ ስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ላይኩን ይኩን ላይኩን ብሩክ ለይኩን ፈኑ መንፈስ ቅዱስ ላዕሌየ ጸጋ መንፈስ ቅዱስ ላዕሌነ ተንሥእ ምስለ መንፈስከ መፍቀር ሰብ ከም በሃድሽ ብኩሉ ናብ ኩሉን ልምነካን ዝኣካን ኣሎና ነፍስናን ስጋናን ንጹህ ስለ ዘይኮነ ስጋኻን ደምካን ካባናን ሓደ እኳ ይኽሰሰና ስጋኻ ንህይወት ኩሉ ዓለም ክኸውን ከም መኣዘን ምድሪ ንላዕልን ንታሕትን የማንን ንጸጋምን ኣብ ልዕሊ ዕፀ መስቀል ከም ተዘርግሐ ንሕና እውን ከምኡ ካብ ዝህብስቲ ዝሒዝና ነዚ ትእምርቲ መስቀል እዚ ንርእሎና ነቲ ካብኡ ዝቕበል ኩሉ ከዓ ንወቐሳን ንጥፍኣትና ይኹኖ ኦ ጎይታ ንስኻ ትፈልጦ ድኻም ሰብሲ ክንደይ ዝኣክል እዩ ካብ ቀዳማይ ኣዳም ጀሚሩ ክሳዕ ሎሚ ዘሎ እዋን ንስርዓትካ ዘይሓደጎ ከቶ ይተረኽበን ንስኻ ግና ንቁጣዓ ደንጓይ በዓል ብዘምሕረት ዝኾንካ ሓቀኛ እግዚኣብሔር ኣምላኽና በይንኻኻ ወብዝሃ ምሕረት ወጻድቅ እግዚአብሔር አምላክን
قدامي سرعات من تزبخان رسخان كتصليو كابخا كاب እግዚአብሔር ተአዘዙ እጽልለኹ ወከም ተምናባኻ ምእንቲ ዘምናብ ቅዱስ ቤተ ክርስቲያን ካዝመፁ ህዝብኻ ካህናትን ዲያቆናትን ነቶም ኣብ ደገ ዘለዉ ህዝብኻን ርስኻውን እጽልለኹ ኣብዚ ካብ ዘለዉ ካብ ወገን ካህናት ወይ ኣብ ደገ ካብ ዘለዉ ካብ ወገን ምእመናን حلناو كابا خازر حق انتلو نفتنات كافقات كم زمسات قبرو آمين كم زنزهب السزيئة أب إنبان كربان أب قلان برخان تبتنت كنسا زاكب كاياتا كباخا حانته بسزغونتكم حاد قبرنا آمين سراويت ملايكتي تقاوموا عتيتوا رساكم وان اخا افتحلنا سبن عمر ملاقت زي بصحو اب اريام داراشكا نتنبر اسنانه تحتن جزاء كان لنا ناحيا ونت كاسنات مالدالونا اول
ምእንቲ ህዝብኻን ርስኻን ምእንቲ ዘንበዛ ዕለዚኣ ዘይመጠነይን ዘይግብኣንን ክነሱ ብጸጋኻ ጸዋዕኻኒ ብኢደይ ብኢድ ባርያኻ ስጋኻን ደምካን ክቕበሉ ናብ ቤተ መቕደስካ ዝመፁ ካህናትን ዲያቆናትን ርእሶም ኣብ ቅድሚ ዕብየት ልዕልናኻ ኣድኒኖም ዘለውን ምእንቲ ድኻ ባርያኻ እውን እጽላእ ኣለኹ ንካህናት ንስኻትኩም ጮም ምድሪ ኢኹም ኢልካ ዝነገርካዮ ቃል ኪዳንካ ዘክር ንካህናት ንዓለም ብርሃኑ ንስኻትኩም ኢኻ ዝበልካዮም ንካህናት ዓይንቲ ቤት እግዚኣብሔር ኢኹም ዝበልካዮም ንካህናት መብራህት ቤተ ክርስቲያን ኢኹም ዝበልካዮም ንካህናት ኣምሳል መላእክቲ ኢኹም ዝበልካዮም ኦ ሊቀ ካህናት ኢየሱስ ክርስቶስ ንህዝብኻን ርስኻን ክትባርኽ ንዓ ንዘለዓለም ዓለም ስግዱ ለእግዚአብሔር ጸሎተ ንስሓ ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ረሲ እዛ ኸውሒ እዚኣ ኸ ንቤተ ክርስቲያን ካህንፃየ ናይ ሲኦል ኣፍ ደጌታት ከትፍዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማያት ዝተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማያት ዝተፈትሐ ክኸውን እዩ ዝበልካዮ ንስኻ ኢኻ እሞ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕፀኖምን ከምኡኻ ኃጢአተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ ብቓል ባርያኻን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢአቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብንዛረቦም ብንሰርሖም ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጐይታ ዝተፈታሕና ነፃ ዝወፃናን ግበረና ንኹሉ ህዝብኻ እውን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጐይታ ንርእሰ ሊቃነ ጳጳሳት ዘሃገረ ኤርትራ ኣቡነ እንጦንዮስ ነብሶም ኣዕርፍ ንብዙሓን ጳጳሳትና ኣቡነ መቃርዮስን ኣቡነ ሽኖዳን እውን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልዎም ኦ ጐይታ ንመራሒ ሃገርናን መታዓይቱን ጥበብን ምስትውዓልን ኣእምሮን ሃቦም ኦ ጐይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ንዘኽታማትን ሰብኡትን ኣንስትን ኣረጋውያንን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ነፍሲ ኩሎም ኦርቶዶክሳውያን ዝዓረፉ ነፍሶም ኣዕርፍ ኦ ጐይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ዘክሮም ነፍሶም እውን ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርኽሰትን ምስ ክሓትን ለወተ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈጺምና ከም ንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና
ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጽሓፈልና ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡን ዘሎካን ሎምን ኩሉ ሰዓት ንዘለዓለመ ዓለም ናብ ግእዝ ቀለም ብዝተቐየረ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ مثل كل
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ ክርስቶስ እግዚኦ መሃረነ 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 እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ እለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት
كم عبيت لبخات كاي قرب لهم كم بزمحرت كم بدلهم دمسلهم كم كل أكوي كا صور من حلوا من زقدم عبس عم بسلام من الكامنهم يقرأ كان نفسهم بجاخنهم نبقى نسبة كريستيان كاتسم برام بحاد ودخاب قويتانا مدحنا يسوع كريستوس مقصون بمحرتون مسؤون مسمان فز قدسن مسجانا صنعاتهم بأذل لك كلامهم كل ساعة نزل عالم عالم تنسي ولا تلو تسالنا سلام لكلكم مثل منفسك إذن بحق سقا قويتانا مدحنا يسوع كريستوس يعمينهم كابنوس قبولون هوتن نمدحانيتن نسرت حاتياتن زوهاب أيوم إذن بحقي ناي قويتانا مدحنا يسوع كريستوس كبر دميو عمينهم كابنوس قبولون هوتن مدحانيتن نسرت حاتياتن زوهاب أيوم آمين إذن أمانيال أملاخنا ناي بحقي سقاون دمون أيوم آمين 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 كسعد هاريس سنفاس زين التفقنا عنه مثلني I don't know مدحانينا يسوع كريستوس زينيو بخل التوجن دنجز زغنات كاب قدسان زوسودو مس ملكوت حدا زغبرو سغا عندهم كم زغن امان بزي متحواسم دبلاقم بزي مفلاي ملواتن بزبين بنتنا بلاطوس بسنا مسكن سما زغن منتانا منتي وات كلنا حلفو ذهبوا ايوم آمين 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 ملكوت خابت سويتو كنت ساعات وي كم قصبت عيني كم زي تفلي من كابو بأمنت نزقبلو نهوة مرحانية حرقة حاتيات كون من تانا حليفها بو آمين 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 أمنون إذن قويتانا أملاخنا مدحانينا إيسوس كريستوس سقا عندهم كم زغنة نعو مسكانا كبرن سقدات زقباي مثل واسما وابون مسمح وي منفس قدسن لامن كل ساعة نزل عالم عالم እግዚአብሔር አምላኸ ባዘብለካ መስዋዕት የስጋውን ድኻኖ ሓሮድኻ ምንታይ ሞቱ እሞ በዚ ኩሉ ሓጢኣተ ያናክሴል እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ተራል ትዛረድም ናይ ባሪኻ ሓጢኣት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ከስምረካ ኲናትን ሽግርን ተቐቢለ እዩ ምስጋዓን ክውን ሰይጣናዊ ልብያት ምእንቲ ጎጊኒ እሞ ኦ ጐይታ ንሱ ስነከሳሲ ስለ ዝኾነ ምሕረትካ በኒ ብምኽንያት ሓጢኣት ቀቲልኒ እዩ ካብ ሕይወተይ ካባኽፈልን ዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይ መድሓንየን ኢኻ እሞ ንዓይኒ ባርያኻ ቁርሲ ነፍሰይን ስጋይን አንቀጸለይ ጌታ ኢየሱስ ክርስቶስ በኃጢአት ተተታሰብነተይ ክትሓድር ዝግባእኒ ኮንኩና ንቆጢዕካየ ኣብ ቅድሚኻ ክፉእ ስራሕ ሰሪሐ ምርባዕርያኻ ብኣምሳልካን ዝፈጠርካዮ ስጋይ ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ናይ ምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ መሕወይ መስቀልካን ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርሰትን ከተንጽኣኒ ልምነካን ንዕጸነካን ኣለኹ ነዚ ስጋኻን ደምካን ምስ ቐበልኩ ንመውቀስና ንመፍረድና ይኹነን ንማሕረድ እንዳይረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም
ሁሉን ዝፈጠረ እግዚአብሔር ሓደ እዩ። ብዳሕራይ ዘመን ገብርኤል መልአክ ናብታ ንጽሕቲ ድንግል ማርያም ዝተላከ ከምዚ እናበለ ኣበሰራ ኦ ምልዕተ ጸጋ ሰላም ንዓኺ ይኹን እግዚአብሔር ምሳኺ እዩ። ሽዑ ኣብ ብምስማዕ እዝኒ ጥራይ ዘይምርመር ከይተወሰነ ብዘይተርኢ ሰብኣይ ኣብ ማኅፀና ሓደረ። ጥበብ ንባዕላ ቤት ሃነፀት ሸውዓተ ኣዕኑዳ ኸ ኣጽንዐት። ጥበብ ዝተባህለ ግና ባዕሉ እግዚአብሔር ቃል እዩ፣ ብሓቂ ወልዲ እግዚአብሔር እዩ። እቲ ዝሃነፀቶ ቤት ከዓ ካብ ድንግል ዝወሰዶ ስቡ እዩ። እዚ እውን ሰብ ምዃኑ እዩ። እቲ ሸውዓተ ዓኑድ ከዓ ሸውዓተ መጻሕፍቲ ሓዱሽ ኪዳን እዩ። ካብታ ሰዓት እቲኣ ክርስቶስ ኣብ ሓደ ዘይፈላለ ኣካልን ኣብ ሓደ ህላውየን ኣምላኽን ሰብን ኮነ። ከምቲ ጽሑፍ ዝብሎ ንሱን እግዚአብሔር ኣርኣያ ገጺኡ እግዚአብሔር ዝኾነ መንዚዑ ኣይኮነን። እንታይ ደኣ ገዛ ርእሱ ብምትሓት መልክዕ ሰብ ምውሳድን እዩ። መለኮት ግና ብመልክዕ ኣብ ማኅፀን ዘሎ ንእሽቶ ህፃን ከሎ ሰማያትን ምድርን ዝመልእ እዩ። ንጥንሲ ከም ኩሉ ሰብ 9 ወርሒ ክሳዕ ዝመርኦ ከም ወዲ ሰብ በብንእሽቶ ዓበየ። ብድሕሪ እዚ እግዚአብሔር ቃል በቲ ካብኣ ዝወሰዶ ሥጋ ወለደቶ፣ በጢሮቲ ጠቕለለቶ፣ ኣብ መብልዕ ማልካ ደቀሰቶ። ፍጹም መለኮቱ ሥጋ ሰብ ተዋህደ ተባሂሉ ከም ዝተጻሕፈ ፍጹም ሰብ ኮይኑ 30 ዓመት ክሳዕ ዝመልእ ድማ ብኣካልን ብጥበብን ብጸጋን በብንእሽቶ ዓበየ። በብንእሽቶ ተዓበየ መለኮት ኣይኮነን። ከመይ መለኮት ሰማይን ምድርን ዝመልእ እዩ። እቲ ኣብ ሰማያትን ኣብ ምድርን ምሉእ ዝኾነ ደኣ ከመይ ኢሉ በብንእሽቶ ይዓቢ? እንታይ ደኣ ምስ ሥጋ ሓደ ኮይኑ ስለ ዝተዋህደ ከም ናቱ ተሓስበ። ብዘይበይና ሓጢኣት ከም ዝኸማና ብኹሉ ተፈተነ። ጸምአን ደኸመን ደቀሰን በልዐን ሰተየን በኸየን ተከዘን ጓሃየን መከራ ተቐቢሉ ሞተ። ተከዘ ኣብ መቃብር ከዓ ተነብረ። እግዚአብሔር ቃል ኩሉ መንቲ ብፍቓዱ ተቐበሎ። ምእንታና ብፍቓዱ ተቐበሎ። መለኮት ግና ካብ ኩሉ መከራ ካብዚ ኩሉ መከራ ርሑቕ እዩ። ብሥጋ ሞተ ብመንፈስ ግና ህያው እዩ ተባሂሉ ከም ዝተጻሕፈ እግዚአብሔር ኣብ ሳልሳይ መዓልቲ ካብ ምውታት ተንሥአ እውን መለኮት ሰብነት ክብሪ ብዝመልኦ ተዋህዶ ሓደ እዮም። ንጐይታና ኢየሱስ ክርስቶስ እግዚአብሔር ኣተንስእዎ እዩ ተባሂሉ ከም ዝተጻሕፈ እግዚአብሔርነቱ ህያው ክነሱ ብድኻም ተሰቒሉ ካብ ሞት ምስ ተንሥአ ኸ ኣዳም ዳግም ሞት የብሉን። ጐይታና ኢየሱስ ክርስቶስ ብኽብሪ ምስ ተንሥአ ድማ ሽዑ እቶም ደቀ መዛሙርቱ እቲ ጽሑፍ ዝበሎ ኩሉ ብዛዕብኡ ምዃኑ ዘከሩ። መለኮት ኩለንተንኡ ክብሪ እዩ፣ ከምኡ ብጸጋ ዝኸበረ ኣይኮነን። ከመይ ኢሉ ኸበረ ይብል? እንታይ ደኣ ብሥጋ በቲ ካብ ድንግል ዝወሰዶ ካብ ሞት ከዓ ዘተንስኦ ኸበረ። ናብ ሰማያት ዓሪጉ ኣብ የማን ኣቦ ተቐሚጡ እዩ እሞ የመስግንዎ ኣለዉ። ክብርን ምስጋናን ጸሎቶም ምስ ኩልና ይኹን አሜን። ሰላም ለኪን ዘንሰግድ ለኪ ማርያም ምንን አስተዋቋሽ ማርዌና የተማጸነች ቤንታና መየዋያየ ማህበረ ለሁም ድንግል ባርኪ ቅጽበት አባላት ክርስቶስ ይሁኑ ባይለ ጥበቡ መንከሮሱ ወይጹ በቺኑ ማና ለማንተሙ በብዙ ትግሳን ወንቅድመ ፈጣሪ በኩሉ ሰዓት እንበለ ንስሐ ያነየን ሰዓነ ሞት ቅዱሳን ሰማይ ወምድር ማኅበረ ሥላሴ አንተ መንዘግሮነ በጸሎትክሙ እንተ ማርያም እሙ ማኅፀነ ለክርስቶስ ሥጋሁ ወደሙ አባ ለሀገር ጽድቀከን ለወልደ ሀገር አግረ
ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ተስካሮ ሙ በሰላም ወበፍቅረ ኢየሱስ ክርስቶስ ሰብሑ ቅዱስ ዘይምርመር ዝስጋ ደምን ብዘይኩነኔ ንህይወት ኮነኒ ሃበኒ ኣብ ክብርኻ ምእንቲ ኽርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ እስመ ኃያል አንተ
ስብሐት ለዓለመ ዓለም እስራኤል አንተ ስሙር ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኮነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ንጎድ ወዝቡህ ወለከ ስብሐት ለዓለመ እስመ ኃያል አንተ ولك سبحان العالم علم إسرائيل أنت سبوت وسبوت ولك سبحان العالم علم قدوس ቅዱስ ቅዱስ ስሉስ ዘይትነገር ሃበኒ ከመ እንሣእ ለሕይወት ዘንተ ሥጋ ወደም ዘንበለ ኩነኔ ያሰምረከ ከማሰሪ በስብሐቲከ ወየውለከ ዘገብር ዚአከ ተአምኖ ተዋጋብ ይትቀደስ እግዚኦ ስምከ በላዕሌ ቅዱስ ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን ይጽውዕ ስለዚ ኦ ጎይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ እጎድ ወለከ ስብሐት ለዓለመ ዓለም እስመ ኃያል አንተ እጎድ ወስቡሕ ወለከ
ቅድሳቶ ነስያነ ከመለይወተ ነፍስ ይኩነነ ፈውሰ ዘተመጧ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓየን ንዘለዓለም አቡነ ተመጦ እምስጋሁ ቅዱስ ወእምደሙ ክቡር ለክርስቶስ ለመዓልት ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ
ታብሃነ እግዚኦ ብዘመት ወናእኩ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም አቡነ ኦ ገባርየ ብርሃናት ዘደፍኦ ለጽልመት ወሰዓሮ ለጣዖት ዘበሞቱ ደምሰሶ ሎሞት ኦኒ ብርሃን ዝፈጠርካን ጸልማ ዝደፋኻን ጣዖታ ሰዓርካ ብሞትካን ሞት ደምሰስካ ምእንትታ ሓጣን ምእንትታ ንሓጣን ተስፎም ዝኾነት ካብ ክብርቲ መዓድኻን ስጋኻን ደምካን ክንቅበል ናብ ቤተ መቕደስካ ዝመጽኡ ህዝብኻን ርስኻን ናይ ሕያውነትካ ሰናያት ንማልድ ኣሎና መዓልቲ ብመልክዕን ብህዋሳትን ብምጥማትን ብምርኣይን ካብ ምብዳልን ካብ ምስሓትን ሓልዎም ንነፍሲ እተማስና ንሳእያ እሞ ብለይቲ ድማ ንኾንቱ ነገር ካብ ምትጋህ ጓስዮም እንተ ደቀሱኻ ኣኽናፍ መላእኽቲ ከም ዝኽደኑ ግበር ናይ ሞት ምሳሌ ዝኾነ ብርቱዕ ድቃስ ከየስጥሞም ጓስዮም ኦ ጐይታ ጽኑዑን ክቡርን ዝኾነ ስምካ ምእንቲ ኸመስግኑ ብፍቕርኻ እንቀሓዮም እዎ ዓለም ዝሓዝካ አሃዚ ዓለም እግዚአብሔር አምላክነ ክርስቲያን ህዝብኻ ዝዝበልን ዝጠፍን ዓለም ኣይኮነ እንታይ ዳ ነቲ ዝመጽእና ተስፋ ንገብርን ንጽበን ዘለና ንስኻ ሰማይ ምድርን ክሓልፍ እዩ ቃለይ ግናይ ክሓልፍን እዩ ስለ ዝበልካ ካልኣይ እውን ሰለስተ ግዜ ምንፋሕ መለኸት ክኸውን እዩ ንሱ ድማ ናይ ምዉታት መንቅሒ እዩ ስለ ዝበልካ ብመጀመርታ ምንፋሕ መለኸት ክሳዕ ወሰን ዓለም ተዘርወ ስጋ ክእከብ እዩ ኣብ ላዕሊ ዘሎን ኣብ ታሕቲ ዘሎን ኣብ ባሕር ዘሎን ኣብ የብሲ ዘሎን ኣብ ገርሲ ኣራዊት ዘሎን በበይን ዓይነት ሞት ዝበለየን ዝማሰነን ኣብ ምድሪ ዝወደቐን ቅራፍ ስጋን ናብቲ ናይ ጥንቲ ቦታኡ ክእከብ እዩ ኣብ ካልኣይ ምንፋሕ ቀርኒ ድማ ኣጽምቲ ምስጋን ደምን ክላገብ እዩ ሽዑ ብዘይ ምንቅስቓስን ምውስዋስን ክሳዕ ግዜኡ ፍጽም በድኒ ክኸውን እዩ ኣብ ሳልሳይ ምንፋሕ መለኸት ከዓ ሙታት ከም ቅጽበት ዓይኒ ክትንስኡ እዮም ጻድቃንን ሓጥኣንን ብኩሉ ዘመን ህይወቶም ዝገበርዎ ጽቡቕ ኮነ ክፉእ ካብ ምድሪ
ዝሰዓቦም መምግባሮም ፀይሮም ክትንስኡ እዮም ንጻድቃን ብየማንካ ንሓጣንካ ኣብ ፀጋምካ ከተቕሞም ኢኻ ነቶም ዝሓረኻዮም ድማ ብቓል ምስጋና ኣቱ ናይ ኣቦይ ብሩኻት ጠምየ ብሊዕኹምኒ ፀሚየ እስቲኹምኒ ጋሻ ኮይና ሓዲርኩምኒ ዓሪቐ ቐዲምኩምኒ ሓሚመ በፂሕኹምኒ ተኣሲረ እውን መፂኹም በፂሕኹምኒ ኢኹም እሞ ዓለም ከይተፈጥረ ተዳለወልኩም መንግስተ ሰማያት ክትወርሱን ዕልካ ከመተመጉሶም ኢኻ ብድሕሪ ዚ ኸዓ ናብ ፀጋምካ ተመሊስካ ንሓጣን ብቓል ወቐሳ ኣቱም ርጉማት ጠምየ ኣየብላዕኹምንን ፀሚየ ኣየስተኹምንን ጋሻ ኮይና ኣየሕደርኩምንን ዓሪቐይ ቀደምኩምንን ሓሚመይ በፃሕኩምንን ተኣሲረ መፂኹም ሓተትኩምንን እሞ ካባይ ረሓቑ ንሰይጣን ንሰራዊትን ናብ ተዳለወ ሓዊ ኪዱ እናበልካ ክትቁጥዖም ኢኻ ሽዑ ዓመፅን ምትላልን ዝዛረብ ዝነበረ ኣፍን ልሳንን ክዕፀዩ ሽዑ ሓዘን ይኸውን ግናኸ ዘይጠቅም ሓዘን እዩ ሽዑ ብኽያት ይኸውን ግናኸ ዘይጠቅም ብኽያት እዩ ሽዑ ዓውያት ይኸውን ግናኸ ዘይጠቅም ዓውያት እዩ ሽዑ ገዓር ይኸውን ግናኸ ዘይጠቅም ገዓር እዩ ሽዑ መወዳእታን መፈፀምታን ዘይብሉ ንብዓት ከማይ ክረምቲ ክውሕዝ እዩ መሳጢ መብረቕን ዘሰንብት ብልጭራን ድምፂ ነጐድጓድን ሓይሊ መስመስታን ከዓ ናብኣቶም ክፍኖ እዩ እዚ ከዓ ዝይፍን ዝቖርፅን ዝፈላልን ብፅሒት ሓጣን እዩ ሽዑ ምድሪ ዝተቐበለት ተሕድሪ ክትመልስ እያ ኣደ እኳ ዓውያት ጓላይ ክትሰምዕን እያ ሽዑ ነፍሲ እውን ብኩሉ ዘመን ይወታ ዝገበረቶ ግብራ ክግለጽ እዩ ሽዑ ክትምሕረናን ይቕረ ክትብለልናን በቲ ዝበላዕናዮ ስጋኻን በቲ ዝሰተናዮ ደምካን ንምሕፀነካ ኣለና እወ ንስኻ ስጋይ ዝበልዐ ደመይ ውሰተይ ናይ ዘለዓለም ህይወት ኣለዎ ኢልከኣኻ ካልኣይ ከዓ ንዓኻ ብምውላድ መመኪዕትናን ኣዴናን እያ እሞ ብእነኻ ድንግል ማርያም ንምሕፀና ኣሎና ንስኺ ስንኪ ዝፀውዐ ዝኽርኺ ዝገበረ ናይ ዘለዓለም ህይወት ኣለዎ ኢልከኣኻ ከምኡውን ንመላእክቲ ባሕልቆም ንነቢያት ብትንቢቶም ንሃዋርያት ብስብከቶም ንኻህናት ብስልጣኖም ንሰማዕታት ድማ ብደሞም ንወራዙትን ደናግልን መነኮሳትን ብትዕግስቶም ንምእመናንን ምእመናትን ብእምነቶም ንምሕፀና ኣሎና እወ ሽዑ መሓረና ራሕራሓልና ይቕረውን በለልና ንዝለኣኸ ንኣብ ምስጋና ይኹን ንተለኣኸ ንወልድ ምስጋና ይኹን ንመንምሖወይ መንፈስ ቅዱስ እውን ክብርን ምስጋናን ይኹን ዘልፈኒ ወለዓለመ ዓለም አሜን ዝበልናዮ መላእኽቲ እግዚአብሔር አሜን ይበልዎ። እግዚአብሔር ንዝሃበና ሰላም ተጠቀምቲ ክንከውን ኩሉ ግዜ ከም ቃሉ ክንነብር ዝተፀዋዕናዮ ፃውዒት እግዚአብሔር ኣኽቢርና ክንነብር ንደቅናን ንውሉድናን ንዝበፅሑናን ኣቤትና ንዝጋየሹ ኣጋይሽን ህያው ኣብነት ክንከውን እግዚአብሔር ብፀጉ ይደግፈና። በረኸት እዚ ዘለናዮ ቤተ ክርስቲያንን ድሕነቱን ኣገልገልቱን ተጠቀምቲ ምስጢራቱ ክንከውን እግዚአብሔር ፀጉ ይዕዝዘልና ብቑዓት ትግበረና። ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ኣበሳናን በደልናን ካብ ክፉ ኣድሕነና ዳኣ እምበር ናብ ፈተና ይተእትወና። መንግስትን ኦ እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለካ ኣለኹ። ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ሰላም እብለካ ኣለኹ። ንስኺ ካብ ኣንስቲ ተፈለኽ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስህቲ ደስ ይበልኪ ናብ ፍቑር ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራት አቦታተይ ካህናት አይንተ እግዚአብሔር ክቡራትን ፍቁራትን ደቀይ ዲያቆናትን ክቡራት ምእመናን አቦታትን አዴታትን መንእሰያትን ህፃውንትን አረጋውያንን ከመይ ሓዲርኩም ከመይ አርፊድኩም እንኳዕ ናብዚ ክቡር በዓል ወርሓዊ በዓል መድኃኔ ዓለም ብድሓንን ሰላምን አብጽሐና። መቸስ ኣነ ነዚ ዕለት እዚ ኩሉ ግዜ እንታይ እየ ዝብሎ ንዓርቢ ስቕለት መዓልቲ ፍቕሪ እየ ኢለያ ፍቕሪ ዝተጋህደቱሉ እያ ፍቕሪ ክብለኩም ከለኹ እቲ ናይ ደገ ፍቕሪ ይኮነ እቲ ናይ ደገ ፍቕሪ መዓት ገልጠምጠም እዩ ዘለዎ ፍቕሪ ኢሉ ይጅምር ፍቕሪ ኮይኑ ግን ኣይጓዓዝኒ ፍቕሪ ኮይኑ ከዓ ኣይውድእኒ እዚ ናይ ጎይታናን መድሓናን ኢየሱስ ክርስቶስ ብዕለት ዓርቢ ስቕለት ዝገበሮ ውዕለት ግን እዚ ተሓቀኛ ፍቕሪ እዩ ስለዚ ቤተ ክርስቲያን ከም መርዓቱ ኩሉ ግዜ ንመርዓዊኣ ህዝቢ ድማ ከም ህዝቢ ኣምላኽ ከም ዝኸማኹም ክቡራት ዘመድ ካብ እግዚኣብሔር ዝተወልዱ ብሰማያዊ ሓሳብ ተመሪሖም ዝነብሩ ከዓ እንህሎ እግዚኣብሔር ይመስገን እቲ ዝተገብረሎም ውዕለትን እቲ ዝተዓደግዎ ዕደጋ ብደም ክርስቶስ ምዃኑ ፈሊጦም ኣብ ዓመትን ኣብ ወርሓውን ኣብ መመዓልትን ይበዓል ኣብ ገዛና ኩሉ ግዜ በቲ ኣበ ንስሓና ዝሃበና ጸሎት ሰለስተ ግዜ ይኹን መዓልቲ ጀማሪ ንግሆን ናይ ድቃስን ከምኡ እንዳበለ እንታይ ይገብር ማለት እዩ ክሳብ ፍቕሪ ኣምላኽ ኣብ ልቡ ዝዓቢ እንታይ ይገብር ማለት እዩ መዓልታዊ ኣብ ገዝኡ ኩሉ ክርስቲያን ነዚ ውዕለት እዚ ነዚ ፍቕሪ እዚ እንዳገለጾ ይነብር ኣብዚ እንዳ መድኃኔ ዓለም መቸስ ከምዚሲ እንኳይ ነዘን ኣብ ስደት ዘለዋ ነታ ኣብ ውሽጢ ሃገር ዘላ ቤተ ክርስቲያንና እኳ ክንድፍርቆ ሃባ ኣብዚ ብዙሕ ጸጋታት እዩ ዘለኩም እዚ ጸሎተ ድቃስ ትሪእዎ ኣለኹም ኣብዚ ዝጽለ እዚ 7 ሰዓታት እዚ መግለጺ ናይቲ ፍቕሪ እዩ እታ ቤተ ክርስቲያን ነፍሲ ወዲ ሰብ ኣምላኽ ከምዚ ዝመሰለ ዓብ ፍቕሪ ከም ዘፍቀራ ምስ ፈለጠት እንታይ ኮይና ማለት እዩ ምስ ኣፍቃሪኣ ክትዛረብ መደብ ሰሪዓ ኣቦታትና ኸ ኣሰሮም ይጥለል ሓንቲ ገደፉን ነዚ መጽሓፍ 7 ሰዓታት ኣብ 4ይ ክፍለ ዘመን ናብ ሃገርና ኣትዩ ማለት እዩ ኣብ ሃገርና ኣብ በዓል ገዳም ደብረ ሲና ኣብ ኩለን ገዳማት ኤርትራ ሃም ኪዱ ደብረ መርቆሬዎስ ኪዱ እንዳቦና ኪዱ ደብረ ቢዘን ኪዱ ኣብተን ሕጂ ተሰዊረን ዘለዋ ናይ ምንኩስና ዋሕዚ ኣቋሪጹ ብአን ደው ኢለን ዘለዋ ብምእመናን ዝሕለዋ ኣብ ዓመት ሓደ ግዜቶም ከባቢ ኸይዶም ዘቐዱስለን ናይ ምንኩስና ህይወት ኣብ እንዘብቅዕ ገዳማት ከይተረፈ ኣብዞም ኩለን ኣብ ምእመናን እዚ መጽሓፍ 7 ሰዓታት ይጽለ እዚ እንታይ እዩ መግለጺ ፍቕሪ ኣብ መንጎታ ኣፍቃሪን ኣብ መንጎታ እግዚኣብሔር ዘፍቀራ ነፍሲ ወዲ ሰብን ዝኾነ ሰብሲ እቲ ናይ መጠረሻ ከምዚ ኸማይ ዝደኸመ ኦርቶዶክሳዊ ሰንበት ጥራይ መንደቕ ተሳሊሙ ተኸይዱስ ቁሩብ ሩፍታ ስሙዐ ሓቀይ ይፎኽሶ ተዘይተሳሊሙ ከዓ ተጻዒንዎ ውዕል ኣትሊስት ሲ ኣፉ ከፈተን ግን መጽዩ እታ ተፈቃሪት ሲ ኣቦታ ኣፍቃሪኣ ተራእያ ኸይዳ ሕጂ ገለ ነገር ዋላ ኳሲ ገለስ ይሉሎ መቸስ ገለ ኢሉ ዋላ ተገደደስ ፕሮሰስ አስልጠለይ ኢሉ እንድሕር ከይድስ ኣትሊስት ተዛሪቡሎ
حكي ولاد كاسي ولا كوا أنصار تسخاتو بلزي كبر جن بابا بروح معلتي لكاتو خيدوس وقت مسجن زغال عقد دخل بميلو خملسي له تبل مش جد حنت قالون سي تسفع يكون سلازي زي ورحاوي بعال معلت فقريو لو مجن أبربعة نتبي قال نجارات كرينا تار استنا نايلو مدهاني عالم ياتبل مدهاني عالم كبهال كله قال نقالو فلوتي ناي عالم من عالم ناي عالمي لنا مالتي ناي مولا عالم سلازي زد احنا زني ارتراويان ترايز ملكتا يكونن نيتيوبيان ترايز ملكتا يكونن نخلو عالم كوميدي يكونن صبوق يغني اللي سلازي أبوتاتنا نزا كابتو قانقوا إبرايست كابتي قانقوا غريخ سرئي كابتن نبرو قانقواتات ناب عرب كاب عرب ناب جئز كغيروا خلوا مالت مصحف تخرجوا خلوا كما يزمسلوا لي قاونتي كم زنبروا اب مدرنا مدر حبشا እግዚአብሔር ይመስገን أزي رتوع بزخانة قنوع بزخانة جبابيم ترجي ماما دعبنات سم كقيروا وخلوا أبزي قاد كبلو خلوا زي سعدو الله كبلو خلوا عرب أبوتاتنها إجزي أبي هيريلهم إجزي مالت منيزي قويتاي أبي وبعلو هير كأمن فس قدسي سلازي نسلاسي بزوكل يوم ترقي ماما مالتي بتحدى وقونها إجزي إجزي قويتاي أب ناي بهر قانقا ناي كل بهر قويتا ناي كل بهر زبو قانقا زلو ناي كل قانقا قويتاي ناي كل بهر قويتاي እግዚአብሔር ስለዚህ بخمز ዝስፍሓቱ ዩቲ ነምልኹ አምላኽ እናትና ጥራይ አይኮነን ገለገለ ሰባት أزيو مدرتو ويم نخال زي ملكوته مصحف قدوس اندحر كستو حيز واسكركس يبلكا مني لكا خركس مصحف قدوس ناتو مغلصي Holy Bible is a message from God to all human being مصحف قدوس ካብ እግዚአብሔር ናብ ኩሎም ደቂ ሰባት ዝተላእኸ መልእኽቲ ስለዚህ ነቲ መሳርሕትኻ ክትቦ ክትኽእል ኣለካ أقعد متفنقوا بهاي بلكان كخون تخلي خوي زوم تفنقات نبلينا وي توم تفنقات عالم تواصل صيرهم هاللوب زخدك جي بقى حبو تمسحف قدس انت يكبر حبو ملختيو እግዚአብሔር سي اذا مسحف قدس سن اب كل عالم مغنياتو بهق እግዚአብሔር كل سب كدحن ስለዚህ እንታይ ኮይኑ ማለት እዩ ስሙ مدهاني عالم كوينو سلازي زيات عيو غزانا ابا اجمير لكم الله عيو غزالاتنا مالتي سبات نابدحنت كنا مصخن كلالنا تجددسي تجدد قربان زي بصح دق حوبنا متعبيتنا دق عدنا اب قال سمسانا زنبرو اب سدت مسانا زنبرو سدويلنا سد هايون كنغبر علنا توحد مالتي كم تحققن أملاخ بحق مدهاني عالم أنت خهلو خون كاب كل بهرن كاب كل قانقان سبات كن عدم كن صوع علنا مالتي سلازي لوكاس وانجيلا ومعراف كلته قطر 10 تايبل أبلدت اتمال أخد ما أنه لو مي مدحاني أبعد داوي توليد ركوم سلازلو نسخ أكروسوس قويتايو نخل هزب زخون عبي حاقوس أبسركم الله مصحف قدوس وانجيل مالت انتاي مالتي وانجيل
زحقوس بالسرات اوكي زحقوس بالسرات كاب قانقا غريخ كوم الى مسمصت ግብፃውያን በቲ ናይ ጥንቲ ቋንቋኦም ኤቫንጌሊዮን ኢሎም ተቐቢሎማ ድሓር ብዓረብ ኢንጂል ኢሎማ ንሕና ከኣቦታትና ከዓ ወንጌል ኢሎማ ኣብ ኩሉ እዚኦም ጋስፕል ብልዎ እቲ ትርጉሙ ግን ዘሐጉስ ብስራት እዩ ዘሐጉስ ብስራት ናይ ሓቂ ክሕጎስ ዝደሊ ሰብ እንተለኩም ናይ መድሃኒ ዓለም ቃላት ኣብ መጽሓፍ ቅዱስ የንብብ نحق حقوق زدل السب انتلو بحق خصانانا عزدل السب انتلو نعبن السحاق انت حتيتك اب حزن كم زلخان اندحر تردئك ايناي معراف كم تنبب ايناي مصحف كم تنبب تايك قبركاي كحبركاي شعو ختصانانا عيخا ابو املاخ كزاربكا خطروخ بايخا اتتصقمنا قن نحنا ناب تتصقم كأخي كيد بوانو كأخي تصولو نمجس كم إيرتراويان كم إثيوبياويان مع جقننت انديزل لنا مع جقننت مع التاريخ جين حنتخ الله زي نفعنا الله انتها مصحف قدوس من باب اجي مصحف قدوس ابي يركب مسلوكم اب غزاندا بعلو بوي يامدا حاو بوي قلنبرس هم كانوا فعاتهم وي فوسها تفتف تحت مترأس ويد ما بالعلور ماديو اجت العلور ماديو ديتات معاسين زرخبو نيو يير كمص خلو لدت طمقت صبلني عدوم اندحر مصيو ختنقفنا تر مادي لا وتروبو شعو وا انت زدات مصحف قدوس انديو شعو تبلوت نوفو ديلان تقمطو بو نعمت اخر راخوبيو نخت نوقفو وي نسو ناي وشتنا رسحات كنقف يخفت زغبو نحر كفيت كايو نناي وشت خارس حاتي نقف ننفسخا مس نفسخا يتعرغا نجزا نفسخا مس نفسخا ننفسهم زوج كونوا سبات كله ننفسهم سمحرات እግዚአብሔር زي فقدوا لا سبات كله አይገርመኩም እንደ ننفسهم سي محرات املاح زي فقدوا لا مس املاح كتعرغوا زي دوليو زلعالماوي هو زي دوليو زناي مدهاني عالم وعلت اب هيوتهم كترغم زيدولي سبات كلو سان من بابهم كندي مصحف تخونان بيبم خونو بزح فيكشن ان بيبم كخونو خوليوم زوم سبازيوم غليوم مهورات يوم تمارامرتيوم انت خونا جن እዚ ስምዚ ዝህያው ስም ዝኻባና خيرحق ቤተ ክርስቲያን አበስማ ተቀሚጣቶ መድሃኒ ዝብሃል ኣሎ محارز بحالالو حقي محرت املاح تمحار እኮ እግዚአብሔር እንዲው አቡነ መቃርዮስ አይስምዑዎ ግን ደሐኑ ግዚ ኢሎ እንጥቀመሉለና ማለት እዩ አራይ ስለዚህ ታ መጀመርታ ትርጉም መድሃኒ ዓለም ወሲድና ካልአይት ነጥብና እዚ ዕለት እዚ ደቅ ድሕነት ዝኾንናሉ ዕለት እዩ ምድሓን ዝተቀበልናሉ ዕለት እዩ እዚ ዕለት እዚ تدحنا زتفصملو ودسب زدحانلو معلتي اذا خنبل كلنا جن لومي زنبوع تمهرتي زي أرثوذكساوي تمهرتي زي نيا بوتاتنا تمهرت زمهر اللو نهزان كتما كله نولدنا دأمبر نحدقت حاتيات هيكونا نبلو اي فعلا نحدقت حاتيات انبر سلازي اتقند نجار انتايو حدثب كتمق كله شعويو نتي دحنت اب هيوتو ترجم زركب مستتمقه نابنت كنوسدينا حد إيرتراوي اب افريقيا خيدو تمرعيو دحار نسا تمسرحنا اي سلطان قلعه وليده تقلعه تاي خون امريكاوي خون مش حكايدو ابو سيتيزن سلازخونه تقلعه انت يخون امريكاوي خون سلازي تقلعه خاطي خلي اديو جن جنات مسرحناتا سلازي تفصمن تاي تخون تصبه تقلعها بينو خمص بزي اديو سلازي تعمون اديو خا انت يقبر
يصبه حجي تقولع خابت فيزا زتوهبو ديو اب امريكا خمت اتوز قصرلس وي مس اتوه مس لا اب امريكا خمزه اتوس كاب معسي زقصرلو كابزا اتولو دس فيزا خاب توهبلو كابزا اتولو فيزا توهبو وندي جن تقولع بينو خمص سلازي كل كابديو ناطوبو بخنبر سلازخل انتاي قالو مالتي نديو خصبلو اديو مسلطا دحر انتاي كلتيوم بحنساب يمصو سلازي فيزا خابز توهبو قدمي عمتن قلني حقي السو زاتو جن تمالينا يمشتي سلازي تدحنت قدم 2000 عامته مهرت تفصيمي نحنا جن معاسينا نقبلو معاسي بهيوتنا ترجم زركب مس نطمق سلازي ابتي قلعه خنطمق كلنا بصوان اللي تحاد قالوم وحاتياتهم إلهم تم دياقونات يزمروا مالتي تم حاتياتهم تحاد قالوم انتهم بصوانيهم سلازي دحنا تقبلنا مالتك كل نجار تودي يكونن تايدا تنكاغ زحتت كنكن زحتت دحنتي اوكي امونغونا امونغو خالوت كريستيانن سي فللي ناينيش تيتغرينيا لا مش حكي تحاد غويتا تقبله دحينه ايبل نحنا خا اما قد دحنت علنا نبل حكي اجنتا تافلليا مخنياتو اتزلكا ነገር انت ክትገብሮ ክትخل አለካ كل زي جمره دي زود بتسعان 4 عامه مهرت حموشته باباسات كاب حموشته باباسات فلسطين إرتراين باباسات تقبيهم نحما قاطام ግን كلهم አይወዱን كلهم كثيرهم ابن انطونيوس راي تعويتهم كلهم كابت مجدل لاغيسوم سلازي كلهم باباسات كوينهم جميرهم ابن انطونيوس ግን 16 ዓመትን 7 ወርሕን بسقاي حليفهم انه كوا زخر عامتهم كالاي عامتو زمص زول سنبت كوي يخونالو مالتي سالساي دخين سالساي دي سالساي وابولو ريخم سالساي اجي سلازس قليل ነገር አይኮነን يغنيلي سلازي مجمار مفصام ማለት አይኮነን نابنت حدثب مانجا فقاد يفوهابو مش حقيدو مانجا فقاد توهبو كزوريو ግን كزور ስለስተፈቀዶ ከም ድላዩ ክረግጽ ኣለዎ نو معات ጥንቃቄ معات ክንክን أنا كندا مساعته قصي سبعة أبو رايسي مستزاي صوتيو زيدوف أوري أيام تايدا أزهز بنادا تايدا قال أملاخ دي زلبو مليئو تلويت وقليلس حارس تستبحال كو دحر خلت سلسته قناس لك خلا تزور كوينا زور كا كتحزي تامانجا فقاد نخي حدقو يرعايو ناتو دالاليو يفعلاليو خينو صوتن مستن اكل سامريا ترئيا ويتبلع خوينو بقى مستني افريكا امبر مستناي اوروبا ناي امريكا سندار اخايو تقد فوخينو حجي سلازي اتازلاتنا دحنت اتا خاب كروسوس نصا زتوهبتنا هي بدحنت نساخنكن تحتتيا سلازي بيت كريستيان اصوامات سريعه حكي اجي خاب صوم وصينا تبل صنيح لا صوم تؤوج خاب صوم توص ناب صوم تؤوج 7 اصوامات اب غعزوني 1 عمت ازيات خاليتي يا مالتي دك حنت منغستي كاخوينا بزا علت زيا بزا مدهاني عالم نعلم كدحني لستسقل لا معلتي دك حنت منغست كاخوينا كما إلى خردأكم نزي أمسلكم نعبنت حدا 7 عدنا 10 وليدو نبل
حدا بإرترا له توم تشعت خا فحيلهم الله نبل حدا أمريكا حدا كندا حدا جرمن حدا نيذرلاند حدا سويسرلاند حدا فحيلهم حدا بعد عرب እቶም ኣብዚ ሁሉ ቦታ እዚ ዝተወልዱ ደቂ ደቁ ነዝብ ሓጎዚ ደቁ ድዮም ኣይኮኑን ደቁ ድዮም ኣይኮኑን እቲ ብኤርትራ ዘሎ ትግርኛ ይዛረብ ወዱ ኣብ ኤርትራ ዘሎ እቶም ካልኦት ትሽዓተ ግን ተሓደ ዶች ይዛረብ ተሓደ ኣብ ፍራንስ ስለ ዝዓበየ ናቶም ይዛረብ ተሓደ እንግሊሽ ይዛረብ ተሓደ ዓረብ ይዛረብ እዚኦም ኩሎም ዝተፋላለየ ቋንቋታት ይዛራርቡ ተኣኪቦም ብሩኽ መዓልቲ ኮይኑ ኣብ ሓጎኦም ክሪኡ ንዓዳኣትዮም ቶም ቆልዑ እቲ ነቲ ይርድኦን እዩ ኣይሰማምዑን እዮም ዝተፋላለየ ቋንቋታት እዮም ግን ነዚ ብሓጎዚ ኩሎም ውሉዱ ድዮም ኣይኮኑን እዮም ዝተፋላለየ ቋንቋ ይዛረቡ ኣብ ተፋላለየ ሃገራት ዓብዮም እንተኾነ ግና ደቂ ዝሓደ ሰብኣዮም ላስትንየም ናቶም ሓደ እዩ ንሕና ኸ በዚ ዕለት እዚ ካብ ተፋላለየ ብሄርን ካብ ተፋላለየ ቋንቋን ካብ ተፋላለየ ሃገራትን ብክርስቶስ ዝኣመነን ዝተጠምቀን ኣምላኽ ኣቦኡ ቤተ ክርስቲያን ኣድዩ ኢሉ ዝተቐበለ ኩላህና ደቂ ሓንቲ መንግስቲ ክንከውን ክኢልና ማለት እዩ ተስፋና ኸ ኣንሰያታ ሓንቲ መንግስቲ ኣብ ሰማይ መቸስ ንሕና ደቂ ራእሲ ኢና ደቂ ፍቱራሪ ኢና ደቂ ግራጅማች ኢና ንሕና ባ ኤርትራውያን ኢና ንሕና ባ ሱዳናውያን ንሕና ባ ካናዳውያን ኢልካ ንመድሃኒ ዓለም በይንና ገዛ ሓዘልና በይንና ስርሓልና ዝበሃል የለን ጥራይ ይእትወና እዩ ዝበሃል ኣብኡ ምስቶም ዝኣትው ይእትወና እምበር ኣብኡ ንበይንና ባ ንበይንና ዝበሃል የለን ግን ሓንቲ ነገር እንድዕብቲ ንህለት ወይዘሮ ህይወት ሓንቲ ነገር ተሕስባላ መስለኒ እዛ ጓለይ እንድሕር ኣብኡ ኸይድናስ ደሓን ኣተናስ ክሕራይ ግን ናይ መን ቋንቋ ያኽትሉ እታ ትግርኛ ከየጥፍእዋ ዞም ፈላሲ ትብል ኣላ ናይ መን ቋንቋ ያኽትሉስ ናይ መን ናይ ዋላ ሓደ ቋንቋ የለን ዶ ኣብኡ ናይ ሰማይ ቋንቋ ኣሎ እምበር ኣምላኽ ዝህበና ቋንቋ ኩሉ እዩ ንኹሉ ሓደ ቦንዲና ሓደ ክንከውን ናይ ፍቕሪ ቋንቋ ኩሉ እዩ እሱ ኸ እንታይ ቅዱስ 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 ኣዴታትና ስለምንታይ ደን ጸሎተ ኪዳን ከርክባ ዓበይቲ ዓዲ ከም ዝኸማኹም ጸሎተ ኪዳን ከይሓልፈና ኢሎም ዝጎዩ ቅዱስ ቅዱስ እኮ እቲ ናይ ሰማይ ህይወት ስብ ዝምድር ከለና ክንላማመዶ ጉያ ዘይተላመደ ኣትሌት ዶ መድረኽ ወፅእ ክዋዳደር ወፅእ ክላማመድ ዘይ ሓገየ ደራፋይ ስቑኢሉ መድረኽ ወፅእ ዲ ኣይወፅእኒ ስለዚ እቲ ቅዱስ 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 ኢልና ኣብዚ ንኣምላኽ ንቅዱሶ ዘለና በዚ ቋንቋ እዚ ኣብ ሰማይ ኩላህና ብሓንቲ ቋንቋ ንእግዚኣብሔር ንሓንቲ መንግስቲ ንሓደ ንጉስ ጎይታ ሰማይን ምድርን እናመስገና ክንነብር ኢና ስለዚ እቲ ጉዕዞ ክሳብ ክንድዝ እንድሕር ኮይኑሲ ምስ ከማና ኤርትራውያን ኢትዮጵያውያን ሱዳናውያን ኣዝዩ ብዝዓዘዘ ፍቕሪ ክንነብር ኣለና ምድር ማለት እዩ ምክንያቱ እቲ ጉዕዞ ንሰማይ ታራብዒትን ናይ መጠረሻን እዚ ሎም መዓልቲ እዚ ዕለት እዚ መዋዳድርቲ ዘየብሉ ፍቕሪ መድሓኒና ዝረኸብናሉ ዕለት እዩ መቸስ ካብ ኣቦኻን ኣዴኻን ድሕር ተፈሊኻ ኣብ ስደት ብቐሊል ወደይ ዝብለካ ኣይትረክብኒ ኢኻ ማለት እዩ ሓደ ግዜ እውን ሰባት ነቲ ዝገበርካዮ ፅቡቕ ካብ ቅንኣቶም ተላዒሎም ከዮም መጎሱኻ ይተርፉ ወይ ድማ የነኣእሱኻ ማለት እዩ ትባሳጮ እዚ ሎሚ ዕለት እዚ ግን ጎይታናን መድሓኒናን ኢየሱስ ክርስቶስ ፍቕሪ ኣቦን ፍቕሪ ወላዲትን ፍቕሪ ሓውን ሓፍትን ፍቕሪ ሕያዋይ ጓሳን ንወዲ ሰብ ዝለገሰሉ ዕለት እዩ ኣምላኽ ኩሉ እዩ ኣምላኽ ኩሉ ነገር እዩ
أب سمايات تنبر أبونا أنتيلنا أنت يخون أبو إتاتو طبو عدن طبو با أنت رسعت أنا جنا أي رسعكم ني بالجزي أبيهر إتاتو طبو عدن طبو با أنت رسعت جزي أبيهر كندد يخوني إتاتو طبو عدن طبو با أنت رسعت عديت رسعنيا أب عدنا عديتاتنا نزوت طبو هسان ولا عند حزنين حزون أزخدا أي فليونين عديت رسعنيا جن كم زناي كورونا زنبرة جزي نجد انتعدت حميمة بين بهوسبيتال كدك استجددي انت إف كلوزي انت رسعت أنا يرسعكم ني كموت زمسل نجري لنا بعلم موت اندحر دا قبل عليا بتصيحو كيف توت دكار حريحة جزاء بروحه وتوص توم هزاونت جن منتي عدي قديفاتهم يردومني توم هزاونت كم زمتت يفلطون يوم حمد كم زلبست يفلطون يوم ولدا خمس جوهي لا يفلطون يوم توم هزاونت سلازي اتهاتو طبو عدن طبو بانت رسعت أنا يرسعكمني سلازي إذا مسألة أملاخ يوم بعر لومي فقرو لجيسلنا كل خوانا لنا مخانو الرجاء جيسلنا سلازي وانجيل يوحنس معرف 3:10 أملاخ بتحد ودوز أمانه كله نايزل عالم هوت من انتخرك كبنبر كي تفسي نودو بجاخ سع ذهب كسع كندزين على ما أفكره نودو بجاخ سع ذهب نعلم كساب كندز أفكره سلازي لومسي سلوخومي لكم زا علت زي أس علت فقرية عمتها وتبعال ورحة وتبعال معلتها وبصولتنا تبعال حجي اتي قداي انتا يزولو مالتيو أملاخ ناس حياواي قواساي أملاخ نير تراخو قواسي ياريخم داير أخو منا أب أبو ننطونيوس حادي روسو قواسي واكوي وكيل جزي أبيهر عم مدرس رؤي جزي أبيهر سلوز خانو خم باتريارك نتهزبي نسب كم ود أدم نقول إرترا ودنجيسهم نا بريزيدنت هجر إرترا خيدهم حواريات سروحهم من قاريو أنا عايز زمن ز حواري أمو بزي فردي أي تأسر أي بلوانجن نا فردي بيتام رحيهم تني حموش عمد كأسر تني كلت عمد كأسر سبيتون دار أيوتو سلطانيان داب صحته له دوكون دار أيوه تسفان دا جبرو معلت وديو تني 10 عمد كاب 10 عمد تأثير خواتس بزي فردي أي تأسر ساز أملاخ يقاسي أملاخ بأبون أنطونيوس نهاجرنا قاسي واي حجي سلازي أملاخ بخل نجر عند حردات عزيبنا ينرئنايون نسو تحيا واي قاسي مال سلازي إزي فقر أملاخ مالتي أبو ولدنا نرخبو حجز زون فقر أملاخي أملاخ نولدنا ناي ولود فقر زحدور اللهم نسي إزي ينبعر مدهاني عالم سلازي خا بحق برقص زقدفكا قديفكا جزين تليكا زي كونسي نعو جزيه فليخا نعو خبره هيبكا كابسرح كافقاد وسيدكا مدهاني عالم ورح قدس يقبون كبرن مسجانا لو من كل ساعة نزل عالم مسؤو يخون استمهرنا تمرتب لبنا يحضره كم أمونات ولد سلق على وانجيلو خن عين بزحات نبز فقر زي نبز سلام زي نبز العالم وهيوت زي كنسوعن كنعدمن فقادك زي أبيهر كنفصم زي أبيهر بس أقوي إرداءنا سلق على طول من كل ساعة نزل عالم زخبرن تمسكنا يخون بهوت
ወመንፈስ ቅዱስ ወመንፈስ ቅዱስ ምስጋና ይሁኖ መድኃኒት ክርስቶስ መድኃኒት ክርስቶስ ስም ቅዱስ ስምከ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከብ ኣሎና ንርከብ ኣሎና ረት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ደነ ሥጋ ነፍሴ በጃ ሁሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በግ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ ምድሪ እምነትና ንምጽና ባልኻ ርዳና ልኻ ርዳና ፈስካ ብምልኣኽ ባርኽ ጉባኤና ወሃቢ ሕይወት ጸጋ ዝህብ ጸጋ ጸጋ ዝህብ ጸጋ አሜን ሃሌሉያ አልፋ ኦሜጋ አልፋ መድኃኔዓለም አድሪኑና ዘይፍሰው ቃሉ መድኃኔዓለም አድሪኑና ብዘይሕሰው ቃሉ ደስ ይበለና ደስ ይበለና እልል በሉ አሜን አድሒኑና ብዘይሕሰው ቃሉ መድኃኔዓለም
ዘተሳየተነ አቦ በወርቅ ኃላፊ ዘተሳየተነ አቦ በወርቅ ኃላፊ ዘተሳየተነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አቦ በወርቅ ኃላፊ ዘተሳየተነ አቦ በወርቅ ኃላፊ ዘተሳየተነ አቦ በወርቅ ኃላፊ ዘተሳየተነ አቦ በወርቅ ኃላፊ ዘተሳየተነ ነፍስና አምላክ የማቁባብ አዳወ የልዕልና ባኻ አምልኽ ማተይከንስየ አብድሜኻ ተደፍየ አምላኽ ኢኻሞ የምልኸካ ንጉሥ ኢኻሞ የንሰካ ነፍሰይ ናብ አምላክ የማቁባብ አዳወ የልዕልና ባኻ ካምልኽ ማተይከንስየ አብድሜኻ ተደፍየ አምላኽ ኢኻሞ ወንድኸካ ንጉሥ ኢኻሞ ወንድሰካ ነፍሰይ ናብ አምላክ የማቁባብ አዳወ የልዕልና ባኻ ካምልኽ ማተይከንስየ አብድሜኻ ተደፍየ አምላኽ ኢኻሞ ወንድኸካ ንጉሥ ኢኻሞ ወንድሰካ ራይ ክብርን ምስጋናን ለእግዚአብሔር አምላክና ይሁን። ከመይ ውዕድኩም ከመይ ቀኒኹም እግዚአብሔር አምላክና ተመስገነ ይሁን። ናብዚ ወርሓዊ በዓሉ ተበጀወና መስቀል ኮይኑ ዝዓደገና ደሞ ብምፍሳስ ድማ ናቱ ዝገበረና መዓልቲ ወርሒ ናብ ወርሒ አምላክና ብድሓነ ሰላም ሓልዩ ኣብ ቤቱ ስለ ዝኣኸኸበና ክብርን ምስጋናን ንዑ ይኹን። ከምዛ ኣብ ምድራዊት ቤቱ ተኣኪብና ዘለና ድማ ቁፅርና ከይጎደለ ኣብታ ሰማያዊትን ዘለዓለማዊትን ቤቱ ድማ ክፍሊ ክህልወና ኣለኩም ኢልና እሞ ንሕና ድማ ነቲ ክፍሊ ክንኣትዎ መገዲ ፈሊጥና ብኡ ክንመላለስ ክፍሊ ሃበና ይንብሎን ኢና ሂብና እዩ ምቕባል ናህና እዩ ማለት እዩ። ምክንያቱ እነሆ ኣነ ስፍራ ከዳልወልኩም እኸይድ ኣለኹ ኣብ ቤት ኣቦይ ብዙሕ ስፍራ ኣሎ መፅአ ድማ ናብቲ ኣነ ዘለኽዎ ክወስደኩም እሞ ንስኻትኩም ድማ ኣብኡ ምሳይ ክትኮኑ ኢኹም እሞ መፂኡ ክደልየና ከሎ ኣብቲ ንሱ ደልዮ ቦታ ክንፀንሖ እግዚኣብሔር ንኩልና ይሓግዘና። እዚ መፅእ ወርሒ ድማ ሕሙማን ተፈዊሶም ሕዙናን ተፀናኒዖም ዝገሹ ድሓን ተመሊሶም ድማ ከምዚ ኢልና ንምስጋና ንኣምልኾ ክንከብ እግዚኣብሔር ናይ ዝመፅእ ወርሒ ሰባት ግበረና። እቶም ኩልኹም ኣብ ተፈላለየ ቦታ ኮንኩም ካብ ለይቲ ክሳዕ ዛ ሰዓት እዚኣ ምሳና ብማህልየት ብቅዳሴ ብመዝሙር ዘለኹም ኣቦታት ኣዴታት ኣሕዋት ኣሓድ ድማ ኣብዘት ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣሕዋትና መዘምራን ድማ ዝማሬ መላእኽቲ የስማዓልና ኩሉ ግዜ ክዝምራሉ የንብርክን። ኣቦና ኣባ ኪሮስ ኣባይ ቆምስ ድማ ቃለ ህይወት የስማዓልና ከምቲ ተማሃርናዮ ክንነብር ብኸምኡ ድማ ክንመላለስ ኣምላኽና መመልሹ ጸጉኡ የብዛሓልና። ጽጌ ምስ ደቃ ጽላል ከምኡውን ኣስካለ ማርያም ጥዋፍ ኣምፅአን ኣለዋ እሞ ኣምላኽና ድማ ጽላል ኹንክን
መብራህቲ ይኹንክን ብስጋ ብነፍሲ ስድራ ቤትከን ይሓልኽን እግዚአብሔር ይቀበለልክን እምወዳት ኣቦና ጸሎት ክገብሩና እየን ከምኡውን ዝሓመሙ ብጸሎት ዘኩርና ዝበሉና ኣለዉ ብሕልፊ ኣብዛ ሰዓት እዚኣ ጽጌ ማርያም ትበሃል ሓፍትና ኦፕሬሽን ትገብር ኣላ እሞ እግዚኣብሔር ድማ ቆላሕ ክብላ ሓውየ ወፅያ ኢላ ኣብዚ መፅያ ተመስግነሉ መዓልቲ ድማ ሃበና ስለ ኩሎም ሕማት ኣቦና ጸሎት ክገብሩልና እዮም እሞ ብጸሎት ክንዓፁ መደብና አድንኑ አርሴክሙ ቅድመ እግዚአብሔር አምላክነ በእደ ገብሩ ከመ ይባርከነ رأيهم وعللهم اسكال عالم እግዚኦ አድህን ህዝበከ ወባርክ ርሰከ رأيهم وعللهم اسكال عالم እግዚኦ አድህን ህዝበከ ወባርክ ርሰከ رأيهم وعللهم اسكال عالم وቀባ ለቤተክርስቲያን ከቅዱስ ስንጣጼ ቋይዘባብ ደሙ ክብር ለዋህድ ወልድ ከይጅኑ አምላክ ነው እንዳነ ኢየሱስ ክርስቶስ ወጸዋዕካ ትኩን ማህደረ ነገስ ለመኳንንት ለዘመድ ንጹህ ወለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ውሰዛቲ ቅዱስ ቤተ ክርስቲያን ለበላይክሙ ስጋ ቅዱስ ወለሰተይክሙ ደሞ ክብረ ይስድም ደሞ ክብረ ለኢየሱስ ክርስቶስ ይስረይ ኃጢአተክሙ ዘገበርኩም መይ በአይምሮ አበይ አይምሮ በዛ ለፋማ ይማርኩም ዘይመጽቀውኩም በእንተ ስጋው ስጋ መለኮቱ ወእንተ ደግሞ ደመ ሕጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልናና ወድንግልና ስጋትም ለዓለመ ዓለም እግዚኦ መሐረነ ክርስቶስ መልዓሰር ተኽልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በልዓሰርተ ክልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልከም አሜን። እግዚአብሔር ባሮት ካብ ሰላም ባረኸና ዝተቀበልናዮ ስጋኻን ደምካን ንሕድገት ኃጢአት ይኹነና ኩሉ ሓይሊ ጽራይ ብመንፈስ ክንረግፅ ስልጣን ሃበና ምሕረት ዝመልአት በረኸት ቅድስ ኢድካ ንዓ ኩልና ንጽበለና ካብ ኩሉ ጋር ኩሉ ኣርፈኸና ኣብ ኩሉ ምግባር ሰናይ ካጸምለና ቅዱስ ስጉን ክቡር ደሙ ዝሃበና ብሩኽ ጸጋ ነሳይነ ወወተረከብነ በኃይለ መስቀሉ ለኢየሱስ ቸያከ እግዚኦ ነአኩት ነሲያነ
ዘእመንፈስ እቲ በሰላም ምምፃና ብሰላም ከም ዝገበሮ ምውፃና ብሰላም ይግበሮ። እግዚአብሔር አምላኽና ዘይትርአ ግና ትርአ አምላኽ ንልብን ኮላሊትን እትምርምር ንስኻ ኢኻ እሞ እግዚአብሔር አምላኽና ንባሮትካን ውሉድካን ጽገ አስካለ ማርያም እግዚአብሔር አምላኽ ከምአን አስማቶም ክትቀሰሎም ዘይደለዩ ኣብዚ ዘይተረኽቡ ግን ናብዚ ቅድስቲ ቤተ ክርስቲያን ኮነ ናብ ጽጉማት ዝመጽወቱን ዝሃቡን እግዚአብሔር አምላኽ ንኹሎም ኣብ ዓንደ ወርቅኻ ጸሓፈሎም ብህይወቶም ድማ በረኸትን ሰላምን አቤቶም ኣብዝሓሎም እግዚአብሔር አምላኽና ንባሮትካ ገብረ ክርስቶስ ወልደ ገብርኤል ኢዮብ ወለተ እግዚ ቤትኤል ቤተልሔም ቅድስተ ሐና ጽጋ ሐና እግዚ አሃረያ አስካለ ማርያም ፍረወይን ክብራ ጽገ ማርያም ኃይለ ሥላሴ እግዚአብሔር አምላኽ ኣብዘዘለዎ ኣብ ሆስፒታልን ኣብ ቤቶምን ኣብ ማየ ጸሎትን ኣብቲ ዘለዎ ቦታ ክትበጽሖም ሓማት ስምዖን ሕማም ረስና ገኒሕካ ብምሉእ ጥዕና ከም ዝቆምካያ ንመጻጉዕ ድሕሪ 38 ዓመት ዓራት ካልዒልካ ተንስእ ኪድ ከም ዝበልካዮ እግዚአብሔር አምላኽና ክትፍውሶም ህይወቶም ክመርሑ ክሕጎሱን ክሕጉሱን ኣብቅዓዮም ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ይቀደስ መንግሥትህ አሜን። ክብርን ምስጋናን መድኃኔ ዓለም ይኹን። እዛ ጽጌ ማርያም ኢልና ኣብ ሆስፒታል ኮይኖም ይከታተሉና ስለ ዝነበሩ ኩሉ ኦፕሬሽን ጽቡቕ ከይደላ ሮም ሂቦማ ንመድኃኔ ዓለም ኣመስግኑልና ኢሎሞ